ብዛዕባ ሓደ ትምህርቲ ንመሃር ኣለና። ኣብ ዝሓለፈ ብዛዕባ ምንታይ ንመሃር ነይርና? ብዛዕባ ጸጋ። እግዚኣብሔር ኣምላኽ ስሙ ይባረኽ። ቀንዲ ኣርእስትና ዘሎ ለውጢ ድብል እዩ። ኣብ ሓደ ቦታ በጺሕና ኣለና። ለውጢ ብጸጋ ኣብ ዝብል በጺሕና ኣለና። ሓቀይ? ሽዑ ቀጺልና ንጸጋ እንታይ ክንገብር ጀሚርና? ክንርእዮ ጀሚርና። ጸጋ ኣምላኽ እንታይ ምዃኑ። እዚ ጸጋ ዝብል ክሳዕ መጨረሻ እንድሕር ደየወዲእኩሞ፣ ምሉእ ትምህርቲ ኣይሓዝኩምን ማለት እዩ። ምኽንያቱ ክሳብ ሕጂ ዝምህረኩም ዘለኹ ጸጋ ብኸመይ ከም ዝሰርሕ ኣብ ህይወትኩም ኣይመሃርኩኹምን። ጸጋ እንታይ ከም ዝገብር ኣብ ህይወትና ጥራሕ እየ ዝምህረኩም ዘለኹ። ስለዚ እንታይ ከም ዝገብር ተማሂርካ፣ ብኸመይ ከም ዝገብር እንድሕር ደይተማሂርካ፣ ትርጉም የብሉን። ክትውድእዎ ኣለኩም እዚ ናይ ጸጋ ትምህርቲ። ካብ ድቕጽል ዘሎ ክላሳት እየ፣ ጸጋ ኣምላኽ ኣብ ህይወትና ብኸመይ ዓይነት መንገዲ እዩ ክሰርሕ ዝኽእል? ኩሉ ግዜ ሓደ ክላስ ክትጅምሩ ከለኹም ኣብ ፍርቂ እንተ ደኣ ኣቋሪጽኩሞ፣ ሜቢ ከይትዕወትሉ እቲ ትምህርቲ ትኽእሉ ኢኹም። ኣብ መወዳእታ እንተ ደይሒዝኩሞ፣ ኣሰራርሕኡ ክትስሕትዎ ትኽእሉ ኢኹም። ኣለኹም ምሳይ? That's why ኣብ ሌቨል 1 ክላስ ክትመሃሩ ከለኹም፣ ብፍላይ ኣብ ገለገለ ሕጂ ደሓን ኮይኑ እምበር፣ ድሕሪ ፍርቂ፣ ድሕሪ ርብዒ ደቂቕ ማንም ሰብ ኣይትእተው ኢለ እየ ዝኽልክሎ። ንምንታይ መሲልኩም? እቲ ትምህርቲ፣ እቲ መንፈስ ኣምላኽ ተጠንቂቕና ክንምህር ኢሉ ኢኹና። ንምንታይ ተጠንቂቕና ክንምህር ልኢኹና? ምኽንያቱ እቶም ንምህሮም ዘለና ናይ ህይወቶም መሰረት ትምህርቲ ይኸውን። ኣለኹም ምሳይ? ናይ ህይወቶም መሰረት ትምህርቲ ይኸውን። ኣብ ነብሶም ኣትዩ ናብ ልቦም ዝወርድ ትምህርቲ እዩ። ኣለኹም ምሳይ? ስለዚ ነቲ ትምህርቲ እቲ መንፈስ ኣምላኽ ብዝምህሮ ብግቡእ ክኽተልዎ ግዴታ እዩ ማለት እዩ። ስለዚ ንገለገለ ነገር ዝል ኢልካ ኣብ ፍርቂ እንድሕር ኣቲኻ፣ ካብ ምርድኡ ዘይምርድኡ ክበዝሐካ ይኽእል እዩ። ኣለና ብሓንሳብ? ናባይ ኣቕልቡ ኩልኹም። ስለዚ ኩልኹም ኣብ ቤተ ክርስቲያናትኩም ክትከዱ ከለኹም፣ ኣብ ትምህርትታት ክትመሃሩ ከለኹም፣ ኣዚኹም ግዱሳት ክትኮኑ ኣለኩም። ኣብ ሰዓትኩምን ኣብ ግዜኹምን ትኣትዉ ሰባት ክትኮኑ ኣለኩም። ኣለኹም ምሳይ? እንተ ደይ ኮይኑ፣ ከምዚ ክነግረኩም ዝጸናሕኩ፣ ብዙሕ ምርዳእ ከምልጠኩም ይኽእል እዩ። ትሰማምዑ ኢኹም ምሽ? ቃል ኣምላኽ ለዋጢ ቃል ምዃኑ። ስለዚ ኣብ ቃል ኣምላኽ ምልክት ሕቶ የለን። ምልክት ሕቶ ኣብ ሰማዕቲ እዩ ማለት እዩ። That's it። ሃሌሉያ። ሎሚ ግን ኣሰማምዓኹም ክጽብቕ እዩ። ክትልወጡ ኢኹም፣ ክትወጹ ኢኹም፣ ደው ከኣ ኣይክትብሉን ኢኹም። ናይ መጨረሻ ዘይትወድቀሉን ዘይትምለሰሉን ለውጢ ብቓል ኣምላኽ ዝመጽእ ለውጢ እዩ። ጸልየ ዝኾነ ነገር ኣብ ህይወትኪ ተለዊጡ ክሰደኪ ይኽእል እየ። ቃል ተደየእትየልኪ ግን ካብቲ ለውጢ ምምላስኪ ይተርፈክን እዩ። That's why እዮም ብዙሓት ክርስትያናት ጸሎት እዮም ዝፈትዉ። ምጸለኻሎም ገለ ካብ ኣገናንቲ ይናገፉ፣ ገለ ካብ ሕማም ይፍወሱ። ተመሊሶም ኣብቲ ሕማም ትረኽቦም ንጽባሒቱ። ወይ ተመሊሶም ድሕሪ ዓመት ኣብቲ ሕማም ይጸንሑኻ። ወይ ተመሊሶም ድሕሪ ዓመት ኣብቲ ሽግር ወዲቖም ይጸንሑኻ። ንምንታይ? ምስ ተናገፉ፣ ምስ ተፈወሱ፣ ኣብቲ ናይ ፈውሲ ዓለም ከየቋረጽካ ምጉዓዝ ትምህርቲ ቃል ኣምላኽ የድሊ። ኣለኹም ምሳይ? ትምህርቲ ቃሉ የድሊ። ምኽንያቱ ኣብ ሓደ ስፍራ እቲ መንፈስ ከሕልፈኪ ከሎ፣ ኣብቲ ስፍራ ግን ከየቋረጽኪ ደው ክትብሊ፣ ንድሕሪት ዘይኮነስ ንቕድሚት ክትቅጽሊ፣ ነቲ ስፍራ እቲ ዝኸውን ፍልጠት የድልየኪ። ነፍሲ ወከፍ ስፍራታት ንዕኦም ዝኸውን ምግላጻት ኣለዎ። ተረዳዲእና? ዳዊት ኢሉ እዩ፣ "ኣብ ዘይፈልጦ ኣይመላለስን እየ" ኢሉ እዩ። ኣብ ዘይትፈልጥዮ ክትመላለስን ክትጸንዕን ደው ክትብልን ኣይትኽእልን ኢኺ። ኣለኹም ምሳይ? ሳምታይምስ ንእግዚኣብሔር ብጣዕሚ ኢና ነሸግሮ። ለውጢ ናትና ካባና ንላዕሊ ኣምላኽና ይደልዮ። ኣይገርመኩምን? ካብቲ ሓደ ስለ ለውጢ ስለ ኣምላኸይ ድሕጎስ፣ ካባይ ንላዕልስ ኣነ ክልወጥ ኣምላኸይ ይደልዮ። ንቓል ኣምላኽ ግዜ ንሃቦ። ንምስልሳል ግዜ ንሃብ። እቲ ንቓል ኣምላኽ ደሰላስል ህይወቱ መዝሙር ዳዊት ምዕራፍ 1 ጥቕሲ 3 ዘሎ እዩ ዝመስል። ንሱ ኢልዎ፣ መን? እቲ ለይትን መዓልትን ንቓሉ ዘስተንትን። ንሱ ኢልዎ፣ ኣያ ካታያ፣ ከምታ ኣብ ወሰን ወሓይዝ ማያት እተተኽለት ኦም፣ ፓራስ ካታያ። ቆጽላኸ ዘይረግፍ፣ መጎሳ፣ መልክዓ፣ ጽባቐኣ ዘይረግፍ። ቆጽላ ዘይረግፍ፣ ኩዛስ ኣሊካ፣ ቆጽላ ዘይረግፍ፣ ኣብ ገጊዜኡ ፍሬኣ እትህብ። ኣብ ሰዓቱን ኣብ ጊዜኡን ኣብ ወቕቱን ነቲ ወቕቲ እቲ ዝግባእ ውጽኢት ተምጽእ ህይወት ማለት እዩ። ዓሚ ከተምጽዮ ዝግበአኪ ውጽኢት ሕጂ ኮንክን ተምጽዮ፣ ዓሚ ተምጽዮ። ሕጂ ከተምጽዮ ዝግበአኪ ሕጂ፣ ጽባሕ ከተምጽዮ ዝግበአኪ ጽባሕ። ምስ ግዜኽስ ኣይትተሓላለፍን ኢኺ ማለት እዩ። ኣለኹ ምሳይ? ኣብ ጸጽባሕ ፍሪኣ እትህብ። ኣብ መጨረሻ ግን ዝገበረቶ ኩሉ ይሲ ናይ እግዚኣብሔር ቃል ኣብ መንፈሶም ዝኣተወ ሰብ ህይወቶም ልክዕ ነዛ መዝሙር ዳዊት ምዕራፍ 1 ዘላ ኦም እዮም ዝመስሉ። ሃሌሉያ፣ ሃሌሉያ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ስለዚ ግዲ የብልኩም። ናይ እግዚኣብሔር መንፈስ ኣዝዩ ስለ ዘፍቅረክን ኣዝዩ ስለ ዝፈትወክን ቃንዛኽን ስለ ድጸልእ ሎሚ ከሳግረክን እዩ። ኣሜን። ስለ ሓደ ነገር ኣብ ህይወትክን ብጣዕሚ ርግጸኛታት ኩና። ኢቭን ኣብቲ ንጋገዮ ስፍራ መንፈስ ኣምላኽ ኣይጋገን። ሓደ ግዜ ንመንፈስ ቅዱስ ከም ሰብ ስለ ንልክዖ እዩ ሽግርና። ዓቕሉ ድውድእ ጌርና ኢና ንወስዶ። ብኣና ዓቕሉ ይውድእን እዩ ጎይታ። ብኣና ዓቕሉ ይውድእ ነይሩ እንተዝኸውን ጎይታ መን ሎሚ ኣብዚ ቤት ምሃለወ? ካባይ ጀሚርኩም። እሲ ስለዚ እኳ እዩ ጳውሎስ መታን ትዕግስቱን ምሕረቱን ኣባይ ክርኢ ኢሉ። ኢየሱስ ጎይታ እዩ። ኣሜን። እግዚኣብሔር ንዓኺ ከሳግር ብኣኻ ዓቕሉ ይውድእን እዩ። እግዚኣብሔር ንዓኻ ክልውጥ ብኣኻ ዓቕሉ ይውድእን እዩ። ንስኻ ደኣ ብኡ ተስፋ ኣይትቑረጽ እምበር እሱ ባኻ ተስፋ ኣይቆርጽን እዩ። ኣያያያ፣ እስከ ኣምላኸይ በሉ፣ ንምልዋጠይ በሉ፣ ተስፋ ኣይቆርጽን ይበሉ፣ ኣዝዩ ትጉህ ይበሉ። ሃሌሉያ። ስለዚ ኣብ ህይወትና ለውጢ ብቐሊል መንገዲ ዝመጸሉ ብጸጋ ኣምላኽ ኢለኩም። ናይ እግዚኣብሔር ጸጋ ካብ ውሽጢ ክሳዕ ደገ ኩልንትናዊ ለውጢ እዩ ደምጽእ ኢለኩም። ኣሜን። ሓደ ሰብ ብጸጋ ኣምላኽ ኣብ ህይወቱ ለውጢ ክመጽእ እንድሕር ጀሚሩ፣ ፍርቂ ለውጢ ኣይኮነን ኣብ ህይወቱ ድመጽእ፣ ምልኣት ዘለዎ ለውጢ ኣብ ህይወቱ ድመጽእ። እዚ ማለት መንፈሳውን ነፍሳውን ስጋውን ለውጢ። ገለ ገለ ሰባት ዝተወሰነ ፓርት ኣብ ደጊኦም ይቕይሩ፣ ኣብ ነፍሶም ግን ኣይቅየሩን እዮም። ስራሕ ይቕይሩ፣ ገንዘብ ይእክቡ፣ ገዛ ይገዝኡ፣ ዝተለወጡ ይመስሎም፣ ኣይተለወጡን። ምኽንያቱ ኣብ ደገ ዘሎ ምቕያር ናይ ህይወትኪ እሱ ናይ ለውጥኺ መለክዒ ኣይኮነን። ተለዊጥኪ ዲኺ ኣይተለወጥክን ድውሰን ኣብ ነፍስኽን ኣብ መንፈስክን እዩ። ኣንታ ወደየ ኢልዎ ክምዕዶ ከሎ ዮሃንስ፣ ከምቲ ነፍስኻ ዝጠዓየትሲ ኩልንትናኻ ክጥዒ። ርኢኹም? ቀጻልነት ዘለዎ ጥዕና፣ ቀጻልነት ዘለዎ ለውጢ ካብ ምጥዓይ ነፍሲ ዝመጽእ እዩ። ማለት ትልወጢ ኣለኺ ዲኺ ዝውሰን ንነገራት ትማሊ ከም ትርእዮም ዝነበርኪ ሎሚ ትርእዮም ኣለኺ ዲኺ? እንተ ደኣ ኣረኣእያኺ ስቲል ናው ኣብ ትማሊ ኣሎ ኮይኑ፣ I'm sorry፣ ኣይተለወጥክን። ገዛ ክትገዝእ ትኽእሊ ኢኺ፣ ብዙሕ ገረ ብደገ ክትቅየሪ ትኽእሊ ኢኺ። ግን ኣረኣእያኺ ንህይወት፣ ኣተሓሳስባኺ ስለ ህይወት፣ ኣካሻ ካታያ። እስከ ዮሃንስ እሞ ንኺድ። ትሕዙኒ ኣለኹም። ኣሜን። ሳልሳይ መልእኽቲ ዮሃንስ ምዕራፍ 1። ኣታ ፍቑር፣ ጥቕሲ 2። ኣታ ፍቑር፣ ከምቲ ነፍስኻ ዝጠዓየት። መን ዝጠዓየት? ነፍስኻ። ኣብቲ ናይ እንግሊሽ ከኣ ከምቲ ነፍስኻ ፕሮስፐር ዝገበረት ኢልዎ። ከምቲ ነፍስኻ ዝበልጸገት። ዝበልጸገ ነፍሲ ዝበልጸገ ህይወት የምጽእ። ዝጠዓየ ነፍሲ ዝጠዓየ ህይወት የምጽእ፣ ዝጠዓየ ናብራ የምጽእ። ምኽንያቱ ስምዒትካ ኣብ ነፍስኺ እዩ ዘሎ። ይሲ ኩሉ ግዜ ስምዒትኪ ኣብ ሰላም ኣብ ሓጎስ ክሕሎ እንተ ደኣ ኮይኑ፣ ነፍስኺ እንታይ ክትረክብ ኣለዋ? ጥዕና ክትረክብ ኣለዋ። ጥዕና ነፍሲ ድማ ኣልቬዶን ፓናዶል ኣይኮነን። ኣልቬዶን ፓናዶል ንስጋ እዩ ድፍውሰልኪ። ጥዕና ነፍሲ the word of God እዩ። ነፍሲ ብቓል ትጥዒ፣ ብቓል ትባላሾ። ኣለና ብሓንሳብ? ነፍሲ ብቓል ትጥዒ፣ ብቓል ትባላሾ። ስለዚ ነብስና እትህፍትም ብቓል እያ፣ እትደኪ ብቓል እያ። ባይ ዘ ወይ ሓደ ነገር ክነግረኩም፣ ድኽነት ኣብ ጁባ ከም ዘይኮነ ትፈልጡ? ድኽነት ኣብ ነብሲ እዩ። ኣብ ነብሶም ዝደኸዩ ሰባት 1 ሚልዮን ኣምጺኺ ኣሕቁፍዮም፣ ድሕሪ 2 ወርሒ ተመለሲ፣ የለን 1 ሚልዮን ኣብ ኢዶም። ዋይ? ምኽንያቱ ነብሶም ድኽነት ኣለዋ፣ ናይ ኣእምሮ ድኽነት ኣለዎም። ናይ እግዚኣብሔር ቃል ከ ኣበይ እዩ ደህፍትመኪ? ኣብ ነብስኺ። ሎሚ ዝኾነ ሰብ ብነብሱ በልጺጉ ክወጽእ እዩ። ኣያያያ፣ ኣታሕዛ ህይወት ክኢልዎ ክወጽእ እዩ ሎሚ። ኣታሕዛ ናብርኡ ክኢሉ ክወጽእ እዩ ዝኾነ ሰብ። ሃሌሉያ። ኣሜን፣ ኣሜን፣ ኣሜን። ከምቲ ነብስኻ ዝጠዓየት፣ ብኹሉ ደሓን ክትህሉን ክትጥዕን እምነየልካ ኣለኹ። ርኢኹም፣ ደድሕሪ ናይ ነብሲ ጥዕና ናብ ኩልንትናዊ ጥዕና ሓሊፉ። ኩሉ ግዜ ፎክስ ጌርና ክንሰርሕ ዘለና ኣብ ነብስና እዩ። ኣሜን። ኣብ ኣተሓሳስባና፣ ኣብ ኣረኣእያና። ሃሌሉያ። ኢየሱስ ክርስቶስ ንዘለኣለም ጎይታ እዩ። ክብሪ ንእግዚኣብሔር ኣምላኽ ይኹን። ኣሜን። ስለዚ ክርስትያናት ህይወትና ካብ ንቕድሚት ምቅጻል ዘየቋርጽ ህይወት እዩ ዘለና። ኣሜን። ስለዚ መጽሓፍ ቅዱስ ካብ ክብሪ ናብ ክብሪ፣ ካብ እምነት ናብ እምነት፣ ብተፈጥሮና ንሕና ወሰኽቲ ኢና። እንኳዕ ክርስትያን ኮንኪ፣ ወሳኺት ኢኺ። ዳሲ ዝውስኽ ህይወት እዩ ዘለኪ፣ ዝቕጽል ህይወት እዩ ዘለኪ። ዘርኢ እንድሕር ርኢኩሞ ኣለኹም፣ ዘርኢ ከም ምድቃቑ ከይመስለኩም። ናይ ሎሚ ዘርኢ ናይ ጽባሕ ጫካ ምዃኑ ከይትርስዕዎ። ሄይ! ሎሚ ብኢድኪ ዝሓዝክዮ ዘርኢ ጽባሕ ግን ንዓኺ ብኡ ኮፍ ከም ደብለኪ ከይትርስዕዮ። ሎሚ ብኢድኪ ዘላ ዘርኢ ጽባሕ ግን ብዙሕ ኣዝርእቲ ከም ተውጽእ ከይትርስዒ። ዘርኢ ዕቑር ሃፍቲ ኣለዎ እቶም ሰባት። ኣብ ውሽጥኺ ድማ ናይ ህይወት ዘርኢ ኣለኪ። ኣብ ውሽጥኺ ዘዌ ዝበሃል ህይወት ኣለኪ። እዚ ዘዌ ዝበሃል ህይወት ብልጽግና ሒዙ ኣሎ፣ ጸጋ ኣምላኽ ሒዙ ኣሎ፣ ሓይሊ ኣምላኽ ሒዙ ኣሎ፣ ክብሪ ኣምላኽ ሒዙ ኣሎ። እዚ ህይወት እዚ ማይ ብዘስተኽዮ መጠን፣ ማዩ ኸኣ እዚ እዩ። ማይ ብዘስተኽዮ መጠን፣ ከምቲ ንዘርኢ ኣብ ጽቡቕ መሬት ኣእቲኻ ምስ ኮስኮስካዮ፣ ፖተንሻል ናቱ ድገልጽ፣ ኣባኻ ዘላ ህይወት ድማ ምስ ተኾስኮሰት ክብሪ ተውጽእ። ነቲ ጎንኻ ዘሎ ዝወጽእ ኣለኒ በሎ። በጃኻ ከይትጋገ በሎ። በዚ ሕጂ ዘለኹዎ ከይትግምተኒ በሎ። ካብዚ ትርእየኒ ዘለኻ ንላዕሊ እየ በሎ። ካብዚ ንላዕሊ ኢኺ። ካብዚ ንላዕሊ ኢኺ። ኣዚኺ መገረም ኢኺ in the name of Jesus። ያ፣ ካብዚ ንላዕሊ ኢና። ኣሜን፣ ኣሜን፣ ኣሜን። ሃሌሉያ። ኢየሱስ ንዘለኣለም ጎይታ እዩ። ሃሌሉያ፣ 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 ሃሌሉያ። ኩሉ ኣብ ትሕቲ ቁጽጽር ናይ ጎይታ እዩ። ሓደ ግዜ ነገራት ካብ ቁጽጽርና ክወጹ ይኽእሉ እዮም። ካብ ቁጽጽር እቲ ውሽጥና ዘሎ ኣምላኽ ግን ኣይወጹን እዮም። መን እዩ ሽምኪ ብርኽቲ? ኤደን። ኤደን ካብቲ ሓደ ትርጉሙ እንታይ ትፈልጢ ዲኺ? ኤደን ካብቲ ሓደ ትርጉሙ ናይ እግዚኣብሔር ህልውና ማለት እዩ። ስለዚ ኩሉ ናትኪ ዘበለ ነገር ኣብ ትሕቲ ቁጽጽር ህልውና ኣምላኽ እዩ። ሃሌሉያ። እስከ ኩሉ ደሓን ይበል። ኣሜን። እግዚኣብሔር ኣምላኽ ስሙ ዝተባረኸ ይኹን። ስለዚ ስለ ጸጋ ኢና ንመሃር ዘለና። ናብ ቆሮንጦስ ምዕራፍ 12 ኺዱ። ኣብ ዝሓለፈ ስለ ጸጋ ብዙሕ ትርጓሜ ሂበኩም ነይረ፣ ትዝክርዎ ኢኹም ሓቀይ? ጸጋ ኣምላኽ ኣብ ህይወትና ብኸመይ መልክዕ ከም ዝግለጽ ወይ ድማ ጸጋ ኣምላኽ ኣብ ህይወትና እንታይ ከም ደምጸልና ርእየኩም ነይረ። ኣሜን። ጸጋ ኣምላኽ ኣብ ህይወትና ናይ መለኮት ሓጎስ ከም ዘምጸልና ርኢና ነይርና። ናይ ምድሪ ዘይኮነስ ናይ ሰማይ ሓጎስ። ጸጋ ኣምላኽ ኣብ ህይወትና ብሓርነት ከም ድግለጽ ኣርእየኩም ነይረ። ሓደ ሰብ ኣብ ህይወቱ ጸጋ ኣምላኽ ክበዝሕ ከሎ ኣብ ናይ ሓርነት ዓለም ወክ ክገብር ይጅምር። ኣለኹም ምሳይ? ሓደ ሰብ ኣብ ህይወቱ ናይ እግዚኣብሔር ጸጋ ክበዝሕ ከሎ ኣብ ናይ መለኮት ሓጎስ ክመላለስ ይጅምር። እዚ ናይ መለኮት ሓጎስ፣ ናይ መንግስቲ ኣምላኽ ሓጎስ፣ ናይ ምድሪ ሓጎስ በበይኑ እዩ። መንግስቲ ኣምላኽ ኢልዋ መጽሓፍ ቅዱስ ብብልዕን ብመስተን ኣይኮነትን፣ ብመንፈስ ቅዱስ ግን ኢሉ ሓጎስን ጽድቅን እያ ኢልዋ፣ ሓቀይ? ኦኬ፣ እዚ ናይዛ መንግስቲ እዚኣ ሓጎስ ኣብ ህይወትካ ክትላመዶ ከለኻ፣ ፍሉይነት ናይዚ ሓጎስ እንታይ እዩ ተደኣ ኢልካኒ፣ ብደጋዊ ነገር ዘየቋርጽ ሓጎስ ምዃኑ እዩ። እቲ ናይዛ ምድሪ ሓጎስ ግን ምስ ኩነታት ይመጽእ፣ ምስ ኩነታት ከኣ ባይ ባይ ይኸይድ። ሓቀይ? ኣብዚ ሓጎስ ክትመላለሲ ብጸጋ ኣምላኽ እንድሕር ጀሚርኪ ግን ኣብ ምድረ በዳ ምስሓቕ ትጅምሪ። ክትድፍኢ ከለኺ ዘይትወድቂ፣ ጠፊእኺ ክትበሃሊ ከለኺ ዘይትጠፍኢ፣ የለኽን ክትበሃሊ ከለኺ ኣለኺ። ዋይ ኣብዚ ሓጎስ እዚ ክትነብሪ። እስከ እዚ ዓለመይ በሉ። ኣነ ኣብዚ ሓጎስ እየ ዝነብር በላ። ረእዩ ጳውሎስ እንታይ ኢሉ ገሊጹ ኣሎ መሲልኩም? ካልኣይ ቆሮንቶስ ምዕራፍ 12 ንኺድ ኩልና። ሃሌሉያ። ካብ ጥቕሲ 7። ካልኣይ ቆሮንቶስ ምዕራፍ 12 ካብ ጥቕሲ 7 ክሳብ ጥቕሲ 10። ኦኬ፣ ኩሉ ሰብ ጽሒፎ? እሺ። እቲ ጽሑፍ ከምዚ ይብል፣ ብምኽንያት እቲ ኣዝዩ ብሉጽ ራእይ እምብዛ ምእንቲ ከይዕበ ኸኣ ኣብ ስጋይ ግራጭ ተዋሃበኒ። እምብዛ ከይዕበ መልኣኽ ሰይጣን ከሰቅየኒ ተዋሃበኒ። እዚ ኸኣ ካባይ ክርሕቕ ብዛዕባኡ ንጎይታ ሰለስተ ሳዕ ለመንክዎ። ቀጺሉ እንታይ ኢሉ? ንሱ ኸኣ ሓይለይ ብድኻም እዩ ዝፍጸም እሞ ጸጋይ ይኣኽለካ በለኒ። ስለዚ ሓይሊ ክርስቶስ ኣብ ልዕለይ ምእንቲ ክሓድር ብብዙሕ ታሕጓስ ብድኻመይ ክምካሕ እየ። ብዙሓት ሰባት ነዚ ቃል እዚ ብተፈላለየ ትርጓሜ እዮም ዝብልዎ። ሃዋርያ ጳውሎስ ግን ብትኽክል እንታይ እዩ ድብል ዘሎ ኣብዚ ቃል እዚ? ገለገለ ሰባት ነቲ መልኣኽ ሰይጣን ተዋሃበኒ ዝብል ዘሎ ግራጭ ኢሉ ዝጽውዖ ዘሎ፣ ገለገለ ሰባት ሕማም ነይርዎ፣ ስቓይ ነይርዎ፣ ናይ ቆርበት ጸገም ነይርዎ፣ ዝተፈላለየ መልእኽትታት ይብሉ እዮም ነዚ ቃል። እዚ ቃል እዚ ግን ብኮንቴክስት ደረጃ እንተ ደኣ ኣንቢብኩሞ፣ ነቲ ሓሳብ ብምልኣት እንተ ደኣ ኣንቢብኩሞ፣ ጳውሎስ ብድኻመይ ክሕጎስ እየ ዝብል ዘሎ፣ ኣብ ድኻሙ ሞር ናይ እግዚኣብሔር ጸጋ ከም ዝርኢ ይዛረብ ዘሎ። ድኻም ኢሉ ጸዊዕዎ ዘሎ ግን ኣየናይ እዩ እቲ ሕቶ? ንሕማም ድዩ ድኻመይ ዝብሎ ዘሎ? ኣምላኽ ባዕሉ እንታይ ኢልዎ? ጸጋይ ይኣኽለካ ኢልዎ። ኣብ ግዜ ድኻምካስ ጸጋይ ይኣኽለካ ኢልዎ። ርእዩ። እዛ ቃል እዚኣ እንተ ደኣ በሪሃትልኩም፣ ማንም ዓይነት ኩነታት ንልብኹም ኣይገዝኦን እዩ። እዛ ቃል እዚኣ እንተ ደኣ በሪሃትልኩም፣ ብማንም ዓይነት ንፋሳት ኣብ ህይወት ኣይትወድቁን ኢኹም። እዛ ቃል እዚኣ እንተ ደኣ በሪሃትልና ሎሚ፣ ኣብ ህይወትና ዝመጹ ዘበሉ ማዕበላት ብምልኦም ንሕና እምበር ልዕሊኦም፣ እሶም ልዕሌና ኣይክኾኑን እዮም። እዛ ንሃዋርያ ጳውሎስ ዝኣተወቶ ምርዳእ እንተ ደኣ ኣትያትና፣ ኣብ ኩሉ ዓይነት ኩነታት ስዒርካ ምውጻእ ክንመሃር። ሃሌሉያ! ኢየሱስ ጎይታ እዩ። ርእዩ። ንሱ ኸኣ ሓይለይ ብድኻም እዩ ዝፍጸም እሞ ጸጋይ ይኣኽለካ በለኒ። ስለዚ ሓይሊ ክርስቶስ ኣብ ልዕለይ ምእንቲ ክሓድር ብብዙሕ ታሕጓስ ብድኻመይ ክሕጎስ እየ። ሃዋርያ ጳውሎስ ሓደ ምስጢር እዩ ዝዛረብ ዘሎ። ኣምላኽ ሓደ ነገር እዩ ንሃዋርያ ጳውሎስ ዝዛረቦ ዘሎ። ሃዋርያ ጳውሎስ ኣምላኽ እንታይ ይብሎ ከም ዘሎ ኣስተውዒሉ ኣሎ። ሎሚ ኸኣ ኣነ ንስኹምን ከነስተውዕል ኢና። መጀመርታ ከትሕዘኩም ደልየ ዘለኹ፣ ሃዋርያ ጳውሎስ ድኻም ኢሉ ዝጽውዖ ዘሎ፣ ንታሕቲ ወሪድና ምስ ኣንበብና እቲ ድኻም ክንረኽቦ ኢና ብግልጺ። ርእዩ፣ ንታሕቲ ውረዱ። እምበኣርከ ምስ ዝደክም ሽዑ እየ ዝብርትዕ። ኣስምሩላ። ምስ ዝደክም ሽዑ እየ እንታይ ዝገብር? ዝብርትዕ። ብኻልእ ኣዘራርባሲ ኣብ ግዜ ድኻምስ ካብቲ ዝነበርክዎ ንላዕሊ እዩ ዝኸውን እብል ኣሎ። እንታይ እቲ ድኻም እዩ እቲ ሕቶ? ኦኬ። ሽዑ እየ ዝብርትዕ እሞ ምእንቲ ክርስቶስ ኢለ፣ ሕጂ ሓዙኒ፣ ምእንቲ ክርስቶስ ኢለ ብድኻም፣ ብጸርፊ፣ ብሓሳር፣ ብምስጓግ፣ ብጸበባ ክሕጎስ እየ። ሃዋርያ ጳውሎስ ድኻም ዝብሎ ዘሎ ልዕሊ ስግኡ ዝኾነ ናይ ህይወት መከራታት፣ መግደራ፣ ስለ ክርስቶስ ሕስራን፣ ጸርፊ፣ ማእሰርቲ፣ ጸበባ፣ ሽግር ንስግኡ ከጋጥሞ ከሎ፣ ልዕሊ ስግኡ ዝኸደ ኩነታት ክመጾ ከሎ፣ ኣብዚ ሰዓት እዚ ሲሉ ኣምላኽ ጸጋ ይኣኽለካ ኢልዎ። ስለዚ ድኻም ዝብሎ ዘሎ ኣብ ህይወት ዘጋጥሞ ልዕሊ ስግኡ ዝኾነ መከራታት እዮም። ንፋሳት ማዕበላት እዮም። ነዞም ማዕበላት እዚኦም እዩ ድኻም ኢሉ ዝጽውዖም ዘሎ። ኣምላኽ ከ እንታይ ኢልዎ? ኣብ ማእከልቲ ማዕበል፣ ኣብ ማእከልቲ ጸበባ፣ ኣብ ማእከልቲ ሽግር፣ ኣብ ማእከልቲ ኣእምሮኻ ክቆጻጸሮ ዘይክእል፣ ልዕሊ ስጋኻ ዝኾነ፣ ልዕሊ ዓቕሚ ደገኻ ዝኾነ፣ ዶንት ወሪ ኣጆኻ ኢልዎ። ሽዑ ጸጋ ይኣኽለካ ኢልዎ። ብኻልእ ኣዘራርባ ሃዋርያ ጳውሎስ መከራ ክመጾ ከሎ ከምዚ ንሕና ንበኽዮ ኣይበክን እዩ። መከራ ክመጾ ከሎ ሰሓቕ እዩ ዝጅምር። ንምንታይ? ኣብ ግዜ መከራ እዩ ዝብርትዕ። ውይ መን ሒዙኒ ሎሚ? ይሲ ንፋሳት ክደፍእዎ ክመጹ ከለዉ ይብለጸሎም እዩ ነይሩ እዚ ሰብኣይ እዚ። ንምንታይ? እንተ ደኣ ንንፋሳትኪ ምብላጽ ተማሂርኪ ኣብ ጸጽባሕ ብጸጋ ኣምላኽ ክትወጺ ኢኺ። መን ሒዙኒ? ብኻልእ ኣዘራርባ ሃዋርያ ጳውሎስ ካብ ሓደ ዘለዎ ናይ እምነት ደረጃ ናብቲ ዝቕጽል ናይ እምነት ደረጃ ንምስጋር ንማዕበላቱ ይጥቀመሎም ነይሩ። ኣብ ግዜ ናይ ህይወት ማዕበላትኪ ኣብ ጸጋ ኣምላኽ ተወኪልኪ ምሕላፍ ተተማሂርኪ ዓቕሚ ክወስኽ ኣለኺ። ስለዚ መከራኺ ኣድቫንቴጅ ውሰዱሎም። ከመይ ጌርኪ ኣብ ግዜ ልዕሊ ዓቕምኺ ዝኾነ ጉዳይ በኢየሱስ ስም ብጸግኡ በቲ ዝበና ሓይሊ ንኹሉ ይኽእሉ እየ ኢልኪ ደው ምስ በልኪ ኣብ ህይወትኪ ዝተማቒርክዮ ዘይትፈልጢ ካብ ውሽጢ ንደገ ሓይሊ ክግለጽ እዩ። ሽዑ ግን ኣብቲ ዝነበርክዮ ትርከብን ኢኺ። ንነብሲ ወከፍ ድመጹኻ መከራ ብዘይ ብኽያት ብጸጋ እንተስዒርካዮም ደረጃኻ ቀይርካ ኣለኻ። ሒዝኩምኒ? ስለዚ ንፋሳት ኣብ ህይወት ክመጹና ከለዉ፣ መከራ ኣብ ህይወት ክመጹና ከለዉ ንጠቀመሎም። ኢድ ኣምላኽ ንምርኣይሲ ንጠቀመሎም። ብእምነት ንኽንዓቢ ንጠቀመሎም። ኣክንዲ ንበኪ፣ ኣክንዲ ነጉረምርም፣ ኖ፣ ብጸግኡ ነዚ ጉዳይ እዚ ክስዕሮ እየ። ካብቲ ኣብ ዓለም ዘሎ ኣባይ ዘሎ ይበልጽ በሊ። ሽዑ ብእምነት ዘበርትዕ ኣሰራርሓ ኣምላኽ ኣብ ህይወትኪ ክትርኢ ኢኺ። ብኻልእ ኣዘራርባ ንሕና ብምንም ዓይነት መንገዲ ዲስኣድቫንቴጅ ክንከውን ኣይንኽእልን ኢና። ዝመጸ ጉዳይ ይምጻእ ተጠቀምቲ ንሕና ኢና። ኣታ ሓወይ ናተይ፣ ዮሴፍ ናብ እስር ቤት ምጥላቑሲ ንላዕሊ ንምውፅኡ እዩ ነይሩ እቲ ምኽንያት። ስለዚ ኣይከውንን እዩ፣ ዝመፀ ይምፃእ መውፅኢ ክኸውን ኣለዎ። ብኸመይ? ብፀጋ ኣምላኽ እስከ በሉኒ። ፀጋ እስከ በሉኒ። ፀጋ እስከ በሉ። ፀጋ እስከ በሉ። እስከ ቀዳማይ ጴጥሮስ ምዕራፍ 1 ንኺድ። ሳሚ፣ ቀዳማይ ጴጥሮስ ምዕራፍ 1 ካብ ጥቕሲ 6 ንበለይ። ሎሚ ምብካይ ኣብ ህይወትና ክተርፍ እዩ። ኣሜን። ባይዘወይ ሓደ ምስጢር ክነግረኩም ሎሚ። ብብኽያት ንነገራት ከም ዘይትቕየሩ ትፈልጡ? ከይትጋገዩ። ከምዚ ኣምላኽ ከብዱ ተበሊዑ ገለ ክገብር ኢልኩም ኣይትሕሰቡ። ኖ፣ ኖ። እግዚኣብሔር ስም ወዲ ሂቡኪ እዩ። ናይ ከብዲ ምብላዕ ኣይኮነን እቲ ጉዳይ። ኣምላኽ ሰብ ኣይኮነን። ኣምላኽ ኣምላኽ እዩ። ብብኽያት ዘይኮንኪ ንነገራት ክትስዕርዮም፣ ብጸጋ ብእምነት ኢኺ ንነገራት ክትስዕርዮም። ኣሜን፣ ኣሜን፣ ኣሜን። ካብ ሎሚ ደው በላ። ካብ ሎሚ ብጸጋ ጎይታ ደው በላ። ሃሌሉያ፣ ሃሌሉያ፣ ሃሌሉያ። ኦኬ፣ ኪደለይ ቀዳማይ ጴጥሮስ። ቀዳማይ ጴጥሮስ ምዕራፍ 1 ካብ ጥቕሲ 6 ክሳብ ጥቕሲ 7። እቲ ምፍታን እምነትኩም ንምግሃድ የሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ሓላፊ ወርቂ ኣዝዩ ከቢሩ ምእንቲ ክርከብ፣ እንተ ኣድለየስ፣ ሕጂ ብብዙሕ ዝዓይነቱ ፈተና ምስ ጓሃኹም ብእኡ ክትሕጎሱ ኢኹም። ሰሚዕኩሞ? እቲ ምፍታን እምነትኩም ኢሉ፣ ሃ? ብሓዊ፣ ሃ? ብሓዊ ካብ ዝኹላዕ ሓላፊ ወርቂ ኣዝዩ ከቢሩ። ረኣዩ፣ እቲ ምፍታን እምነትኩም ሲሉ። ባይዘወይ፣ እምነትኪ ከይተፈተነ ናብ ዝቕጽል ደረጃ ናይ እምነት ኣይትሓልፍን ኢኺ። ተፈቲንኪ ክትስዕሪ ኣለኪ ብእምነት። ተፈቲንኪ ደው ምባል ክትመሃሪ ኣለኪ ብእምነት። እምነት ብብዙሕ መንገዲ ይፍተን እዩ። ግን ኢሉ፣ እቲ ምፍታን እምነትኩም ሲሉ፣ ከምቲ ብሓዊ ሓሊፉ፣ ወርቂ ጽባቒኡን ክብረቱን ብሓዊ ምስ ሓለፈ እዩ። እምነትኪ ድማ ሓይሉ ዝገልጽ ንፈተና ስዒሩ ክሓልፍ ከሎ እዩ። ስለዚ እኳ እዩ ጢሞቴዎስ ወደይ ኢልዎ፣ ጽቡቕ ናይ እምነት ገድሊ ተጋደል ኢኻ ኢልዎ። እቲ ምፍታን እምነትኩም፣ ብምግሃድ የሱስ ክርስቶስ ንምስጋናን ስብሓት ክብርን ብሓዊ ካብ ዝኹላዕ ሓላፊ ወርቂ ኣዝዩ ከቢሩ ምእንቲ ክርከብ፣ እንተ ኣድለየስ፣ እንተ ኣድለየስ፣ እንተ ኣድለየስ። ሕጂ ብብዙሕ ዝዓይነቱ ፈተና ምስ ጎየኹም ብእኡ ክትሕጎሱ። ብእኡ ክትሕጎሱ ኢኹም። ኣሜን። ምናልባሽ ኣብ ዙርያኺ ዘሎ ዘጉህየኪ ክኸውን ይኽእል እዩ። ካብ ጸጋ ዝተላዕለ ግን በቲ መከራስ ክትሕጎሲ ኢኺ። ንምንታይ ክትሕጎሲ ኢኺ ፈሊጥኪ? ኣድቫንቴጅ ሃሪምኩሉ። ንመዕበይኺ ተጠቂምኩሉ። ምኽንያቱ ነቶም ኣብ ዙርያኻ ዘለዉ ፈተናታት እንተ ደኣ ብእምነት ምስጋር ተላሚድካ፣ መዕበይኻ እምበር ቀበርትኻ ኣይኮኑን። ገለ ብፈተና ይቕበሩ፣ ገለ ግን ብፈተና ንላዕሊ ይወጹ። ንምንታይ? እቶም ብእምነት ንፈተናኦም ዝረግጹ ሰባት እሶም ናብ ዝቕጽል ክብሪ እዮም ዝሳገሩ። ካብ ሎሚ ንደሓር ኣብ ህይወትኩም ዝመጽእ ፈተና መጓሃይኹም ዘይኮነ መስሓቒኹም ክኸውን እዩ። ንምንታይ? ፈተና ኣምላኽ የምጽእ ይኮንኩን ድብለኩም ዘለኹ። ጸላኢ ብዙሕ ንፋሳት ይሰደልኩም እዩ። ጸላኢ ዝሰዶም ንፋሳት ግን እስኹም ከኣ ንጸጋ ኣምላኽ መብዝሒ ተጠቀሙሉ። ብእምነት ንምዕባይ ተጠቀሙሉ። ማለት ኣብ ህይወት ዘጋጥሙና ነገራትሲ ንጎይታ ስብሓትን ክብርን ንምምጻእስ ንጠቀመሎም። ብኸመይ? ብጸጋ ኣምላኽ። ሃው? ብእምነት። ትሕዙኒ ኣለኹም? ጳውሎስ እዚ ምስጢር እዚ በሪህሉ። ፊልጲ ምዕራፍ 4 ንኺድ። ፊልጲ ምዕራፍ 4 ካብ 10 ክሳብ 14። ፊልጲ ምዕራፍ 4 ካብ ጥቕሲ 10 ክሳብ ጥቕሲ 14 ኣንብበለይ። ደጊምሲ ክትሓስቡለይ ሓድሽ ህይወት ሕጂ ስለ ዝረኸብኩም ጎይታ ብዙሕ እሕጎስ ኣለኹ። ዘይሰለጠኩም ደኣ ኮይኑ እምበር ቀደም ከኣ ሓሲብኩም ኔርኩም። ኣነስ በቲ ዘሎኒ ይኣኽለኒ ምባል ተማሂረ እየ እሞ። እሲ ኣነ በቲ ዘሎኒ ይኣኽለኒ ምባል ተማሂረ እየ። እሺ። ዘለኹ ኣይኮንኩን እዚ ዝብል ዘለኹ። ኦኬ፣ ቀጽል። ትሕት ምባል እፈልጥ፣ ሕልፍን ትርፍን እፈልጥ። ጽጋብን ጥሜትን ምስ ተረፉ ምህላው እውን ስእነትን ኣብ ኩሉ ብኹሉን ልሙድ እየ። ጠጠው በል። ኣስተውዕሉ፣ ሃዋርያ ዝዛረብ ዘሎ። ሃዋርያ ኩሉ ዓይነት ህይወት ኣብ ህይወት ይፈልጦ እየ ኢሉ። ኣብ ኩሉ ከኣሲ ልሙድ እየ ኢሉ። ልሙድ እየ እንታይ ማለት እዩ ፈሊጥኩም? ክነግረኩም ደልየ ኣለኹ ስለ መዓንቲ። ትሕት ምባል እፈልጥ እየ ኢሉ። ምስ ተረፉ ምህላው እፈልጥ እየ ኢሉ። ስእነት እፈልጥ እየ ኢሉ። መከራ ይፈልጥ እየ፣ ጽጋብ እፈልጥ እየ ኢሉ። ኩሉን ብኹሉን ሲሉ ህይወተይ ኣብ ኩሉስ ልሙድ እዩ ኢሉ። ህይወተይ ኣብ ኩሉ ልሙድ እዩ ማለት ኣብ ናይ እንግሊሽ ጽቡቅ ገይሩ እዩ ተንቲኑ ገሊጽዎ። ብኻልእ ኣዘራርባ እንታይ እዩ ዝብሎም ዘሎ መሲልኩም ጳውሎስ? ኣብ ማንም ዓይነት ኩነታት ኣትየ ስዒርካ ምውጻእስ ተላሚደ እየ እዩ ዝብሎም ዘሎ። ኣብ ማንም ዓይነት ጸበባ ኣትየሲ ስዒርካ ምውጻእስ ተላሚደ እየ። ህይወተይ ኩሉ ግዜ ኣብ ግዜ ደሓን ሰዓሪት እያ፣ ኣብ ግዜ ዘይደሓን ሰዓሪት እያ። ኩሉን ብኹሉን ኣነ ልሙድ እየ ኢልዎም። ዘይደሓን ጉዳይ መጺና ኣነ እየ ሰዓሪ፣ ደሓን ዝኾነ ጉዳይ መጺና ኣነ እየ ሰዓሪ። ምኽንያቱ ኢልዎም ኣብቲ ናይ እንግሊሽ እቲ ምስጢር ረኺበየ እየ ኢሉ። ኣብ ኩሉ ጉዳይ ስዒርካ ምውጻእ እቲ ምስጢርሲ ረኺበየ እየ ኢሉ። እታ ምስጢር ክገልጻ እየ ቀጺሉ። በቲ ዝበና ሓይሊ ኢልዎ ሽዑ። ርኢኹም? በቲ ዝበና ሓይሊ፣ ሎሚ ትሕዙኒ ክትህልዉ ተስፋ ገብር። በቲ ዝበና ሓይልስ ንኹሉ እንታይ ይገብር ኢሉ? ይኽእሉ እየ። ሃዋርያ ጳውሎስ ሓደ ትምህርቲ እዩ ዝምህሮም ዘሎ፣ ኣቱም ሰባት ኢልዎም። ስለይ ኣይትሸገሩ ኢልዎም። ምኽንያቱ ታፍ ዝኾንኩ ሰብኣይ እየ ዝብሎም ዘሎ። ቀሊል ሰብኣይ ኣይኮንኩን እዩ ዝብሎም ዘሎ። ንምንታይ መሲልኩም? ኣብ ኩሉ ዓይነት ጎደና ህይወተይ ኣትዩ ነይሩ ኢልዎም። ኣብ ኩሉ ጎደና ግን በቲ ናይ ጸጋ ሓይሊ ንኹሉ ስዒርካ ምውጻእ ተማሂረ እየ ኢልዎም። ስለዚ እቲ ምስጢር ስለ ዝፈልጦ ኢልዎም፣ ህይወተይ ኩሉ ግዜ ንዓወት ልምድቲ እያ። ከብክየኒ ዓቕሚ ዘለዎ ጉዳይ የለን። ኣያያያያያያያ። ግሬስ። ትሕዙኒ ኣለኹም ሓሳበይ? ኩሉን ብኹሉን ህይወተይ ልሙድ እዩ። ብኻልእ ኣዘራርባ ኣብ ህይወተይ ማንም ንፋስ ኣትዩ ከናውጸኒ ዘይክእል ዓይነት ሰብኣይ እየ እዩ ዝብሎ ዘሎ። ጸግኡ ክበርሀልኪ ከሎ ኣብቲ ዘናውጽ ኣይትናወጽን ኢኺ። ንምንታይ ትፈልጢ ዲኺ? ልክዕ ከምታ ኣብ ከውሒ ዝተሰረተት ቤት እያ ህይወትኪ። ንፋስ ይመጽእ፣ ማዕበል ይመጽእ፣ ይደፍኣ፣ ምንቕናቓ ግን ሰኣነት። ብጸጋ፣ ብሓይሊ ኣምላኽ ንጉዳይኪ ምስዓር ተተላሚድኪ ኣብ ኩሉ ልምድቲ ክትኮኒ ኢኺ። ሽዑ ደይትድነቒ ሰብ ክትኮኒ ኢኺ። ኡይ ደብል ጉዳይ መጺክስ ፍሽኽሽኽ ተብዝሒ። ኣንታ ደሓን ድያ እዛ ጓል? ኣንታ ልሙድ እየ። ዋህ! ልምድቲ እየ። ለሚደ እየ ስዒርካ ምውጻእ። ጽሑፍ ክዛረብ ከሎ ብክርስቶስ ኩሉ ሳዕ ናብ ዓወት ዝመርሐና እዩ ዝብል። ሓደ ሓደ ሳዕ ዝብል ጽሑፍ የለን። ኩሉ ሳዕ። ምድሪ ትገልበጥ ሰዓርቲ ኢና፣ መከራ ይምጻእ ሰዓርቲ ኢና፣ መሬት ደሓን ይኹን ሰዓርቲ ኢና። ኩሉ ሓደ እዩ ንዓና። ዋይ ኣብ ኩሉ ሰዓርቲ ኢና። ውይ! ሃሌሉያ! ሃሌሉያ! ስለዚ እኮ እዩ ሃዋርያ ጳውሎስ ናብ ካልኣይ ቆሮንጦስ እሞ ተመለሱ፣ ምዕራፍ 4 ጥቕሲ 6። ትሕዝኑ ኣለኹም ሓቀይ? ካብዛ መዓልቲ እዚኣ ንደሓር ብመከራ ከይኮንክን ክትበኺ፣ ብፍቕሪ ጎይታ ኢኺ ክትበኺ። ተሪፉ እዩ ብመከራ ምብካይ። ሃሌሉያ። ካልኣይ ቆሮንጦስ ምዕራፍ 4። የሱስ ንዘለኣለም ጎይታ እዩ። ኦኬ፣ ካብ ጥቕሲ 7 ንኺድ። ግናኸ ኢሉ፣ እቲ ማእለያ ዘይብሉ ሓይሊ። ርኢኹሞ? ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ኸይከውን፣ እዚ መዝገብ እዚ ኣብ ኣቕሓ መሬት እዩ ዘሎ። ሃዋርያ ጳውሎስ ሓደ ነገር እዩ ከረድኦም ንቅዱሳን ዝጽዕር ነይሩ። ቅዱሳን፣ ካብ ሓይሊ፣ እቲ መንፈስ ምስ መጸስ ሓይሊ ክትቅበሉ ኢኹም ዶ ኣይኮነን ዝብል? ዱናሚስ ማለት እዩ እቲ ሓይሊ። ዱናሚስ ማለት ድማ dynamic ability to cause change። ለውጢ ክፈጥር ዝኽእል dynamic ability you have in you። ስለዚ ሃዋርያ ጳውሎስ ነቲ ብኡ ዘሎ ሓይሊ ዝኣምን ሰብኣይ እዩ ነይሩ። ሰይጣን መጺኡ ጉዳይ ኣይኮነን፣ ንፋስ መጺኡ ጉዳይ ኣይኮነን፣ ማዕበል መጺኡ ጉዳይ ኣይኮነን። ዋይ? ካብቲ ብኡ ዘሎ ኣባይ ዘሎ ይበልጽ። ካብ ሎሚ ጸሎት ክልወጥ እዩ። ኣብ ግዜ መከራኺ ማዕጾ ክትዓጽዊ በኢየሱስ ስም። ካብቲ ብዓለም ዘሎ ኣባይ ዘሎ ይበልጽ። ማካታያ። መን እዩ ሒዙኒ ኣሎ ሎሚ ኣብዚ ቤት? ኣምላኽ ይመስገን። ኣነስ እብለኩም ኣለኹ፣ ህይወትናስ ኩሉ ብኩሉን ልሙድ ክኸውን መንፈስ ቅዱስ ምሳና እዩ ዘሎ። መጸ ኸደ ጉዳይና ኣይኮነን፣ ኣለና። ኣለኹ በልያ ነታ ጎንኺ ዘላ። ንፋስ መጸ በልያ፣ ኣነ እየ ሰዓሪት በልያ። ማዕበል መጺ በልያ፣ ኣነ እየ ሰዓሪት በልያ። መሬት ደሓን ኮይኑ በልያ፣ ኣነ እየ ሰዓሪት በልያ። ስምዒ በልያ፣ ኣብ ህይወተይ በልያ፣ ኣብ ዝመጻኽዮ ሰዓት በልያ፣ ሰሓቕን ዕረፍትን ጥራሕ ኢኺ ክትረኽቢ። ዝኸይድ ዝመጽእ ሰሓቕ የብልናን፣ ዝጸንዐ ሰሓቕ እዩ ዘለና። ኧረ በኢየሱስ ስም። ተዳሊኹም ኣለኹም ህይወትኩም ልሙድ ክኸውን? ምኽንያቱ ካብ ናይ ቤቢ ደረጃ ክንወጽእ ኣለና። ካብ ናይ ቁልዕነት ደረጃ ክንወጽእ ኣለና። ገለ ገለ ሰባት ዘጹሞም፣ ዘጸልዮም ፍርሕን መከራን እዩ። በጃኹም ካብ ሎማዓንቲ መከራኹም ከየጾምኩም። ኖ፣ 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 ማዕጾ ዓጺኹም ካብቲ ዓለም ዘሎ ኣባይ ዘሎ ይበልጽ በልዮ። ሓደ ግዜ ዝኾነ ጉዳይ ኣጋጢሙኒ። እቲ ጉዳይ ንጽባሒታ ግዴታ መልሲ ክወሃብ ኣለዎ። ኣነ ንጽባሒታ ኣይመሰለንን እቲ መልሲ ዝወሃብ። ሃንደበት እየ ተነጊረ። ነቲ መልሲ ዝኸውን ዓቕሚ ኸኣ ብምንም ዓይነት መንገዲ ኣብ ኢደይ ኣይነበረን። ቅድሚ 4 ዓመት እዩ። ሓሲበ፣ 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 ሓሲበ። ኣምላኽ ይመስገን፣ መጽሓፍ ቅዱስ ድማ ንየማን ንጸጋም ጠምቱ ይብለና ድዩ? ኖ፣ ናብዚ ጠምቱ እዩ ድብል። እሱ እንተደልዩ ብየማን ብጸጋም ይምጻእኺ፣ እስኺ ግን ንየማን ንጸጋም ኣይትጥምትን ኢኺ፣ ኣየጥዕመልክን እዩ። ኣብ መጨረሻ በረኻ ወፅየ፣ ሰዓት 10 ናይ ምሸት በቲ ፓርክ ወፅየ፣ ደቂሰ ኣብቲ ሳዕሪ ከምዚ ኢለ፣ ዣካታ ሳያካቴ ቤሪታካ ሊኮቻማ ሳያካታ ሪቤ። ጽባሕ ክምለስ ኣለዎ እቲ ጉዳይ። እቲ ጉዳይ እንታይ ኢልኩም ኣይትሕተቱኒ። ዢካቱ ራማ ሴኬ ሪቫ ኣቶ ፕራ እንዳበልኩ ሃንደበት መንፈስ ኣምላኽ ክመልአኒ ጀሚሩ። ሃንደበት ከይተረድአኒ ካብ ዘለኹዎ ተስየ። ሽዑ ትፈልጡ ዲኹም? ጻድቅ ከም ሽደን ኣንበሳ ይተብዕ ዝብል ቃል ኣብ ህይወተይ ተፈጺሙ። ሰይጣን ኢለዮ፣ ንዓ ምጻእ ሕጂ ኢለዮ። ዋይ፣ ምኽንያቱ እቲ መንፈስ ክመልአኪ ከሎ ተባዕ ኢኺ ትኾኒ። በቃ ብኸመይ ይፍታሕ ጉዳይ ኣይኮነን፣ ግን ተፈቲሑ ኣሎ ጉዳይ። ሪባሳ ቶፕራድያ ተጨደርኩ፣ ተጨደርኩ፣ ተጨደርኩ። ኣብ መጨረሻ ሰብኣይን ሰበይትን ምስ ወዶም ብፊተይ ይመጹ ነይሮም። ምጭዳረይ ምስ ረኣዩ ነገር ደሓን ኣይኮነትን ኢሎም ባጎኖም ጠወየ ኢልካ እዩ። በዚ ኸኣ ክኸይድ ይጅምር። በቲ ድመጹ ዝነበሩ ሰባት ምንቅጥቃጠይ ምጭዳረይ ኣሰንቢዶም ተጠወዩ ግዲ የብለይ። ራካታያ ሳታያ ሬኬቴሜሲ ካታያ። እመኑ ንኣምላኽ ምስክረይ። በዚ መጺኡ ዘይበልክዎ ንጽባሒታ ተፈቲሑ እቲ ጉዳይ። ህያው ኣምላኽ ምስክረይ። ኣይ ግዲ የብልክን፣ ኩሉን ብኩሉን ልምድቲ ኢኺ። ናይ ጳውሎስ ህይወት ንረኣያ፣ ካልኣይ ቆሮንጦስ ኪዱ። ልሙድ ምዃኑ ህይወቱ ረእይዎ። ግናኸ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር፣ ካባና ምእንቲ ኸይከውን፣ እዚ መዝገብ እዚ ኣብ ኣቕሓ መሬት እዩ ዘሎና። ኣባኹ ኣሎ ማለት እዩ። ኣሜን። ኦኬ። ብኹሉ ወገን ንጽቀጥ ኢሉ፣ ግናኸ፣ ድገሙለይ፣ ግናኸ፣ ግናኸ፣ ልሙድ እየ ማለቱ ሕጂ ተረዲእኩም? እንዳተጸቐጠስ ዘይጸቦ ሰብኣይ እዩ ነይሩ ሃዋርያ ጳውሎስ። ሎሚ ንስኻ ከምኡ ኩን ብሽም የሱስ። እንዳተጸቐጥክስ ዘይጸበኪ። ዋይ፣ ኣብቲ ትጽቀጥሉ ግዜ ንጸጋ ኣምላኽ ተጠቀምሉ፣ ኣድቫንቴጅ ውሰዲ። ብኹሉ ወገን ንጽቀጥ ግናኸ ኣይጸበናን። እሺ፣ ግናኸ ኣይጸበናን፣ እንገብሮ ይጠፍአና፣ ግናኸ ኣንተ ወይ እንታይ ኢለኩም? ድኻም ኢልዎ ዘሎ ሲ ሓደ ግዜ ኣእምሮኻ ክፈትሖ ዘይክእል ጉዳይ ከጋጥመካ ክእል እዩ። ሽዑ ደስ ይበልካ። ንምንታይ? ብእምነት ክትዓቢ ኢኻ። ኣሜን። እንቋዕ እኮ ኣእምሮኻ ደይፈልጦ ኾነ፣ መታን ንጸጋ ኣምላኽ ክትሪኦ ኣእምሮኻ ደይፈልጦ ክገጥመካ ሕሸካ። ሒዝኩምን ኣለኹም? ልዕሊ ዓቕምኺ ጉዳይ ክገጥመኪ ኣለዎ። ነጊረኩም እየ። ኣብ ዓለም ልዕሊ ዓቕምኻ ምሕሳብ ነውሪ እዩ። ሓደ ሰብ ልዕሊ ዓቕሙ እንድሕር ሓሲቡ ኣብ ዓለም ነውሪ፣ ከምኡ ይግበርን ኢኻ ትብሎ። ምኽንያቱ ልዕሊ ዓቕሞም ድሓስቡ ኣብ ዓለም እንታይ እዮም ዝበሃሉ? ደይ ንሶም ዝመስሉ ኢኻ ትብሎ፣ ምሽ? ኣብ ዓለም ኮንክሲ ብዓቕመይ ኢኺ ክትሓስቢ ዘለኪ። ሓቂ ሓሶት? ኣንታ ናበይ ኢኻ ትመጣጠር ዘለኻ? ኣብ ክርስትና መጺኻ ኸ ብዓቕምኻ እንድሕር ሓሲብካ ትጋገ ኣለኻ፣ ነውሪ። ልዕሊ ዓቕምኻ ትሓስብ ኣለካ። እቲ ካይዳናስ በበይኑ እዩ። ኣብ ዓለም ካብ ስጋኽን ካብ ክእለትክን ንላዕሊ ትነብርን ኢኺ። ሕጂ ግን ልዕሊ ክእለትክን ኣብ ትነብርሉ ህይወት ኢኺ ኣቲኺ። ስለዚ ብክእለትኪ ከይትሓስቢ፣ ብክእለቱ ሕሰቢ። ብዓቕምኺ ከይትሓስቢ፣ ብዓቕሙ ሕሰቢ። ኧረ ኩሉን ብኩሉን ልምድቲ ኩኒ። በኢየሱስ ስም። እንገብሮ ይጠፍአና፣ ግናኸ ተስፋ ኣይንቆርጽን ኢና። ምኽንያቱ ኣምላኽ እታ ምስጢር ሂቦ እንድዩ። ጸጋይ ይኣኽለካ እዩ፣ ሓይለይ ብድኻምካ እዩ ዝግለጽ። ኣብቲ ምኽኣል ትስእነኑ፣ ኣብቲ ልዕሊ ዓቕምኻ ዝኾነ፣ ኣብቲ ስጋኻ ክምልሶ ዘይክእል፣ ሽዑ ኢኻ ሓይለይ ትሪኦ ኢልዎ እዩ። ባይ ዘ ወይ፣ በቃ ካብ ሎሚ ንደሓር ደድመጸት ንፋስ ንዕቤት ክትጥቀሙላ ኢኹም። ቀጽሉ። ግናኸ ኣይጸበናን፣ እንገብሮ ይጠፍአና፣ ግናኸ ተስፋ ኣይንቐብጽን። ሎሚ ኣብዚ ቤት ዝገብሮ ዝጠፍኦ ሰብ ኣሎ፣ ደስ ይበልካ፣ ጸጋ ኣምላኽ ክትርኢ ኢኻ። እንቋዕ ትገብሪ የጠፍአኪ፣ ጽቡቕ እዩ። ንምንታይ መሲልኪ? ግብሪ ናቱ መታን ክትርኢ። እትሕዙን ኣለኹም? እቲ ምስጢር ክንሪኦ ኢና። ቀጽሉ፣ ውረዱ ንታሕቲ። ብህይወት ኢሉኩም ንስጎግ፣ ድርቡያት ግን ኣይኮናን፣ ይደፍኡና ግናኸ ኣይንጠፍእን ኢና። ዋይ? ምኽንያቱ ሓይለይ ብድኻምካ እዩ ድግለጽ እንዲ ኢልዎ። ኣብቲ ዝደፍኡኻ ግዜ ሽዑ እየ ኣነ ዘበርትዐካ እኳ ኢልዎ። ኣብቲ ትገብሮ ዝጠፍአካ ግዜ ሽዑ ኢኻ ናተይ ግብሪ ትሪኦ እኳ ኢልዎ። ኣብቲ ልዕሊ ዓቕምኻ ዝኾነ ግዜ ኣብኡ ኢኻ ናተይ ዓቕሚ ትሪኦ እኳ ኢልዎ። ሒዝኩምኒ ኣለኹም? ኦኬ፣ ንኺድ። ማለት እታ ህይወት የሱስ ኣብቲ መዋቲ ስጋና ምእንቲ ክትገሃድሲ፣ ንሕና ብህይወት ዘሎና ምእንቲ የሱስ ኢልና ኩሉ ሳዕ ናብ ሞት የሕልፉና ኣለዉ። እምበኣርሲ ሞት ኣባና ይዓዪ፣ ህይወት ግና ኣባኻትኩም ትዓዪ ኣላ። ግናኸ ኢሉኩም፣ እቲ ንጎይታና የሱስ ዘተንስአ፣ እቲ ንጎይታና የሱስ እንታይ ዝገበረ? ኩሉ ግዜ ደጋጊመ ሓደ ነገር ዝነግረኩም ኣሎ። የሱስ ክርስቶስ ክሳዕ ናይ መጨረሻ ጥልቂ እዩ ምእንታና ከይዱ፣ ሓቀይ? እቲ ዝገርመኩም ከ፣ ክሳዕ ናይ መጨረሻ ጥልቂ ከይዱ ዘተንስኦ መንፈስ ኣምላኽ ከኣ ምስኡ እዩ። ክሳዕ ዝኣተኺ ጉዳያት እተወሲ ክሳዕ መጨረሻ ምሳኺ ኣሎ እሱ። ንምንታይ? ኣብ መጨረሻኺ ብርሃንኪ ከድምቖ መታን። ክሳዕ ዝወደቕኪ ወዲቐ ኢልኪ ሕሰቢ፣ ኣሎ ክሳዕ ታሕቲ ምሳኺ። ንየሱስ ክሳዕ ታሕቲ ምስኡ ዝኸደ ኣምላኽ ምሳኺ ኣሎ ክሳብ ታሕቲ። እቲ ንክርስቶስ ሲ ካብ ሙታት ዘተንስኦ ኢሉ፣ ንዓና ኸ ካብቲ ክውሕጠና ክቐብረና መጺኡ ዘሎ ጉዳይ ብሓይሊ ከተስአና እዩ። ውሒጠያ፣ ሒዘያ፣ ወዲኣ እንዳተባሃልካ ኣለኹ ክትብሊ ክትጅምሪ ኢኺ። ኣሜን፣ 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 ኣሜን። ነቲ ኣባኺ ዘሎ መንፈስ ኣቕልብሉ፣ ኣሰራርሕኡ ኣስተውዕልዮ። ኣብ ጥልቀት ትብልዮም ጎደና ሓይሊ ናቱ ኣስተማቕሪ። ኣብ ንፋሳት ዝበርትዑኺ ግዜ ጸጋ ኣምላኽ ረኣዪ። ኣብ ትኽእልዮ ጥራሕ ደኣ እሞ ከመይ ኢልኪ ኢኺ ጸጋ ኣምላኽ ክትርኢ? ጸጋ ኣምላኽ ኣብቲ ደይትኽእልዮ ኢኺ ክትርኢ። ስለዚ እዩ ኩሉ ግዜ ዓቢ ሕልሚ ይሃልኹም። ንምንታይ? ጸጋ ኣምላኽ ክትርእዩ። ጄካታ ሳቪያ ኮስትረዲ ሓስከ። ኣባ፣ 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 ሃሌሉያ። Thank you, Jesus. ኦኬ፣ ግናኸ እቲ ንጎይታና የሱስ ዘተንስአ፣ ንዓና እውን ምስኡ፣ ምስ የሱስ ከም ዘተንስአና እሞ ምሳኻትኩም ኣብ ቅድሚኡ ከም ዘቑመና እናፈለጥና፣ ከምቲ ኣሚነ ስለዚ ተዛረብኩ ዝብል ጽሑፍ ዘሎ፣ እቲ ሓደ መንፈስ እምነት ካብ ዝህልወና፣ ንሕና ድማ ንኣምን፣ ስለዚ እውን ንዛረብ ኣሎና። እቲ በቶም ብዙሓት እምብዛ ዝበዝሐ ጸጋ ንኽብሪ ኣምላኽ ምስጋና ምእንቲ ክዕዝዝ፣ ኩሉ ዝኸውን ዘሎ ምእንታኻትኩም እዩ። ኣስተውዕሉ፣ ሓዙኒ። ሓደ ፖይንት እየ ሎሚ ከርእየኩም ደልየ ዘለኹ። ሎሚ ናብ ካልእ ኣይወስደኩምን እየ። ሎሚ ሓደ ነገር እየ ከትሕዘኩም። ኩሉን ብኹሉን ልሙዳት ክትኮኑ ኣለኩም ካብ ሎሚ። ንዓይ ምሳኹም ሓዊስኩም ማለት እዩ። ኩሉን ብኹሉን ልሙዳት ክንከውን ኣለና። ሰሓቅኪ መከራኺ ክወስዶ ከይተፍቅድሉ። ሓጎስኪ ንፋሳትኪ ክወስድዎ ከይተፍቅድሎም። ነቲ ጎንኻ ዘሎ ትሰምዕ ኣለኻ በሎ። ገጽካ ጸዊካ ናባይ ከይትመጽእ ድሕሪ ሕጂ በሎ። ምኽንያቱ በሎ፣ ኩሉ ብኹሉ ልሙድ ክትከውን በሎ፣ ትመሃር ኣለኻ በሎ። የሱስ እኮ ኢሉ እዩ፣ ሰላመይ ይህበኩም ኢሉ፣ ሰላመይ ይሓድገልኩም ኢሉ። እቲ ኣነ ዝህበኩም ሰላም ግን ኢሉ፣ ምኽንያቱ መታን ከይንጋገ። ብዙሓት ክርስትያናት ተሸዊድና ዘለና እኮ፣ እቲ ዘለና ሰላም ዘይኮነስ ዓለም ትቦ ሰላም ኢና ንጥቀመሉ ዘለና። ብኸመይ ኢልኩም ሕተቱኒ። እንተ ደኣ ሓንሳብ ሰላም ትረኽቡ፣ ሓንሳብ ሰላም ዘይንረክብ ኮይንና፣ እቲ ዘለኪ ሰላም ኣይኮንክን ትጥቀምሉ ዘለኺ። ናይ ዓለም ሰላም ኢኺ ትጥቀሚ ዘለኺ። መን ሒዙኒ ኣሎ ሎሚ? ኣለኹም ብሩኻት ምሳይ? እቲ ኣነ ዝበኩም ሰላም ግን ከምቲ ዓለም ትበኩም ሰላም ኣይኮነን። ኣይትጭነኹን ኣይትርበሹን። ናይ ዓለም ሰላም ኣብ ግዜ ደሓን ደሓን እዩ እምበር ኣብ ግዜ ዘይደሓን ክሓልፍ ኣይክእልን እዩ። ኣባኻ ደላ ሰላም ግን ኣይትርበሽን እያ፣ ኣይትጭነቕን እያ። እንታይ ማለት እዩ ተረዲእካ? ዘይትነቓነቕ ብንፋሳት ሰላም ይሂበካ። ከመይ ተልካኒ? ከም የሱስ። ኣታ የሱስ ማለት እኮ ማዕበል መሬት እንዳገልበጣ በጥበል ኢልካ እዩ እታ ጃልባ። ዋይ፣ ናቱ ሰላም ናይ ምድሪ ይኮነን፣ ናይ ሰማይ እዩ። ይከኣል እዩ። ኣብዚ ቦታ እዚ መጺና ንመሃሮ ካብ ናይ ሰብ ደረጃ ተበጊስና ኣይኮናን፣ ካብ ኣምላኽ ተበጊሰ እዩ ዝምህረኩም። ምኽንያቱ ናብቲ ደረጃ ትኽድይቡ መታን። ሓደ ጽሑፍ ከርእየኩም እየ። ንቐጽላ እዛ ጽሕፍቲ እሞ። ከምቲ ኣሚነ ኢሉ፣ ኦኬ። እቲ፣ ኦኬ፣ ጥቕሲ 17፣ 16፣ ሕጂ ሓዙኒ። እቲ ሸዓ ዝሓልፍ ቀሊል ጸበባና። ኣሕዋት፣ ሃዋርያ ጳውሎስ እቲ ሸዓ ዝሓልፍ ኢልዎ። ነፍሲ ወከፍ ኣብ ህይወቱ ዝመጽእ ዝነበረ መከራ ሸዓ ከም ዝሓልፍ ምግባር ተማሂሩ ነይሩ እዩ ሰብኣይ እዚ። ግን እቲ ሸዓ ዝሓልፍ ቀሊል መከራና ዝብሎ ዘሎ፣ ኣብ ካልእ ጽሑፍ ከድኩም እንተ ደኣ ኣንቢብኩም፣ እዚ ብዘይ ፍልጠት ክትኮኑ ኣይፈቱን እየ፣ ክሳዕ ኣብ ኣፍ ሞት በጺሕና ነይርና ኢና ኢሉ ኣሎ ባዕሉ። ክሳዕ ኣብ ሞት ዘብጽሕ መከራ ዘጋጠሞ ሰብኣይ እዩ። ግን ኣብ ጸጋ ኣምላኽ ኮይኑ ምስ ረኣዮስ፣ ኣንታ እዚ ደኣ እቲ ሸዓ ዝሓልፍ ቀሊል መከራ እንዲ ኢልዎ። ማለት ጸጋ እንተበሪሂልኪ ኣቕላሊት ሰብ ኢኺ ትኾኒ። እቲ ሓሳቡ ብደሓን ዝሕሉ ንንፋሳት ይንዕቕ። መከራ እዩ ጉዳየይ፣ መከራ እዩ ጉዳየይ ጥራሕ እንድሕር ኮይኑ ታሪኽክን ዛንታኽን፣ ብጸጋ ምምላስ ኣይተላመድክን። ጸጋ ንመከራ ብጣዕሚ እዩ ዘቃልሎ። ከም በዓል ጳውሎስ፣ እቲ ሸዓ ዝሓልፍ ቀሊል ጸበባና። ትሕዝኑ ኣለኹም? ንምንታይ መሲልኩም? ናይ እግዚኣብሔር ጸጋ ንሓይሊ ኣምላኽ ክትጥቀመሉ ስለ ዝገብረካ፣ ኣብ ሓይሊ ኣምላኽ ኮንካ ንመከራኻ ከም ትርእዮ እዩ ዝገብረካ። ኣየናይ መከራ እዩ ንኣምላኽ መከራ? እስከ ንገሩኒ። ኣምላኽ ንምድሪ ርእይዋ፣ ባዶን ጥራያን ጸልማት ፎርም ደይብላ ርእይዋ፣ ኣይተደነቐን። ብርሃን ይኹን። ኩሉ ሰስሮ እዩ። ጸጋ ኣምላኽ ክበርሀልካ ከሎ፣ ንህይወት ኣብ ናይ እግዚኣብሔር ስፍራ ኮንካ ከም ትርእያ እዩ ዝገብረካ። ብኻልእ ኣዘራርባ፣ ልዕሊ ጉዳይካ ከም ትነብር እዩ ዝገብረካ። እቲ ሸዓ ዝሓልፍ ቀሊል ጸበባና፣ ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወልና እዩ። ንመከራ ብእምነት ድስዕር ናብ ክብሪ እዩ ድሳገር ኣቱም ብሩኻት። ሎሚ ሓደ ምስጢር ክነግረኩም ደልየ ኣለኹ። ከይተረበሽካ ምንባር ግዴታ ክንመሃር ኣለና። ብቐዳማይ ሓንቲ ዝኾነት ናይ ቢዝነስ ሰብ ደዊላትለይ፣ እንዳዕለልኩዋ ከለኹ ሃንደበት መንፈስ ቅዱስ ክዛረበኒ ጀሚሩ። ኣብ ዕረፍቲ ኮንኪ ንጉዳይኪ ምግባር ተላመዲ በላ ኢሉ። ብኻልእ ኣዘራርባ፣ ዘናውጽ መጺኡ ከየናወጸኪ ምኻድ እንተዘይተማሂርኪ፣ ጌና ዘይትኽክል ኣካይዳ ኢኺ ሒዝኪ ዘለኺ። ንምንታይ ትፈልጢ ዲኺ? እታ ኣብ ከውሒ ዝተሰረተት ቤት ኣይትናወጽን እያ። ኣነን ንስኹምን ኢና ኸኣ ንሳ። ትሕዝኑ ኣለኹም? ንዘይምንዋጽሲ ተቐበልዎ። ብገለ ነገር እኳ ኢልዎም ሃዋርያ ጳውሎስ፣ ብገለ ነገር ተጨነቑ። ከምኡ ድዩ ዝብል ጽሑፍ? ብገለ ነገር ኣይትጨነቑ። ኩሉ ግዜ ከ እንታይ ኢልዎም ኣሎ ብላዕሊ? ተሓጎሱ። ብኻልእ ኣዘራርባ ይከኣል እዩ ማለት እዩ። ብገለ ነገር ከይተጨነቕካ ኩሉ ግዜ እንዳተሓጎስካ ምንባር። ብኸመይ? ኣብ ግዜ መከራ ሓይሊ ኣምላኽ ትጥቀም ሰብ ተኾንካ። ብኻልእ ኣዘራርባ ኣብ ህይወትኪ ንፋስ ክመጹ ከለዉ ሽዑ ንውሽጢ እምበር ንደገ ምርኣይ ኣይትላመዲ። ኣሜን፣ ኣሜን፣ ኣሜን። ቀጺሉ መጨረሻ እንታይ ኢልዎ? ማእለያ ዘይብሉ ረዚን ናይ ዘለኣለም፣ ምሉእ ረዚን ክብሪ የዳልወልና እሞ፣ እቲ ናይ ወጻኢ ሰብና እንተበስበሰ እኳ። ርእዩ፣ እንተበስበሰ እኳ ዝብል ዘሎ ብዛዕባ እንታይ ይዛረብ ኣሎ ኣስተውዒልኩም? ብዛዕባ መከራ። ስለዚ እቲ መልኣኽ ሰይጣን ከሰቅየኒ ተዋሂቡኒ እዩ ዝበሎ፣ ሓይለይ ኣብ ድኻምካ ይግለጽ ዝብሎ ዘሎ ንመከራ እዩ፣ ንንፋሳት እዩ። ምኽንያቱ ኣብ ህይወትና ኩሎም ዘጋጥሙና ንፋሳት፣ ማዕበላት ስጋና ዝኽእሎም ኣይኮነን። ሓቂ ዶ ኣይኮነን? ስጋና ዘይክእሎም መዓት ነገር ኣጋጢሞምና እዮም። መንፈስና ግን ልዕሊ ስጋና ስለ ዝኾነ ኣምላኽ ይመስገን ወጺና እዩ። ኣይኮነን ድዩ? ብዙሕ ልዕሊ እምሮኽን ዝኾነ የጋጥመክን እዩ። ብዙሕ ልዕሊ ዓቕምኽን ዝኾነ የጋጥመክን እዩ። ብዙሕ ልዕሊ ስጋኽን ዝኾነ የጋጥመክን እዩ። ኣይትገረማ፣ ንውሻጠ እተዋ። ካብ ውሽጢ ንደገ ምግላጽ ተማሃሪ። ሰብና እንተበስበሰ እኳ፣ እቲ ውሽጥና ግን ኣብ ጸጽባሕ ይሕደስ ኣሎ። ስለዚ ኣይንሕለልን ኢና። ናይ እግዚኣብሔር ጸጋ፣ ናይ እግዚኣብሔር ጸጋ ንጉዳያትኪ ኣይኮነን ክለዋውጥ ዝውዕል፣ ንውሽጥኺ እዩ ከሐድስ ዝውዕል። ንዓኺ እዩ ለዋጢት ዝገብረኪ እምበር እሱ ኣይኮነን ጉዳይኪ ዝልውጦ። ኣያይ። ስለዚ ሃዋርያ እንታይ ኢሉ? ደጌና እንተበስበሰሲ ኢሉ፣ ብጸግኡ ግን ውሽጥና ኣብ ጸጽባሕ ይሕደስ ኣሎ። ስለዚ ሰዓርቲ ኢና፣ ኣይንሕለልን ኢና። ኣሜን፣ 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 ኣሜን። ግሬስ እስከ በሉ በጃኹም። ጸጋ በሉ፣ ጸጋ በሉ፣ ጸጋ በሉ። ኣብ ህይወት በሉ፣ ኣብ ዝሓልፎም ጎደናታት በሉ፣ ጸግኡ ይኣኽለኒ በሉ። ኢሳያስ 40 እስከ ኺዱለይ። ሃሌሉያ። ኢሳያስ 43። ኣትሊስት ሎሚ ሓደ ነገር ተማሂርክን ክትከዳ ኢኽን። ኣሜን። ኩሉን ብኹሉን ልሙዳት። የሱስ ንዘለኣለም ጎይታ እዩ። ኣሜን፣ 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 ኣሜን። ፕሬዝ ጋድ። ሃሌሉያ፣ ሃሌሉያ። ካብቲ ኣብ ዓለም ዘሎ ኣባና ዘሎ ይበልጽ። የሱስ እንታይ ኢሉ? ኣባይ ሰላም ምእንቲ ክትረኽቡ እዚ ነገርኩኹም። ኣብ ዓለም ብዙሕ ጸበባ ኣለኩም፣ ግንከ ኣነ ንዓለም ስዒረየ፣ ኣጆኹም። ሪላክስ፣ ተረጋግኡ። ነቲ ጎንኻ ዘሎ ተረጋጋእ በሎ። ኣያያያያ፣ ተረጋጋእ፣ ተረጋጋእ ሓፍተይ። ኩሉ ብትሕቲ ቁጽጽር ጸጋ እዩ። ኣጆኺ፣ ተረጋግኢ። የሱስ ኣጆኺ እንተ ኢልኪ ካልእ ኣጆኺ ክብለኪ ትጸበዪ፣ ንዓ ሓዝያ በቃ። ገለ ገለ በቃ 10 ግዜ ኣጆኻ ክትብሎም እዮም ደሊ። ኣታ ሓፍተይ ሓንሳብ እሱ ኣጆኺ ኢልኪ ኣብኡ ርገጺ። ኣጆኺ ዝብሉ እንተ ተሳኢኖም ከ እንታይ ክትገብሪ ኢኺ? እስኪ ኣብ ቃል እየ ዝረግጽ ኣነ በሉ። ኣጆኻ ተባሂለ እየ በሉ። ኩሉ ግዜ በሉ። ነዛ ቃል ሒዘያ እየ በሉ። በቃ የሱስ ኣጆኹም ዝበለና ሰባት ኢና እቱም ሰባት። ኧረ በኢየሱስ ስም። እከለ ኣጆኺ ኢልኪ ኣይበለኪ ጉዳይኪ ኣይኮነን፣ ጎይታኺ ኣጆኺ ኢልኪ እዩ። ኣጆኺ በጆኺ ኸ ንምንታይ ኣጆኺ ኢልኪ ፈሊጥኪ? ኣጆኺ ነቲ መከራ ከኣልዮ ከምዚ ናይ ዓለም ገለ ኣይኮነን ኢልኪ፣ ኖ፣ ንመከራ ከኣ ነስዒረልኪ ኣጆኺ። ኣጆኺ ዝብለኪ ዘሎስ እቲ መጺኪ ዘሎ ብኣኺ ስዑር እዩ። ኣለኹም ምሳይ? መንፈስ ቅዱስ እኮ ኣጸናናዒ ክበሃል ከሎ ንሕና ዝለመድናዮ ምጽንናዕ ከይመስለኩም። ናትና ምጽንናዕ ንቃንዛኻ ኣሎ እዩ። ናይ መንፈስ ቅዱስ ምጽንናዕ ካብ ቃንዛ ውጻእ እዩ። ሓቂ? በቃ ንሓደ ሰብ ኣብ ሕማም ተኸይድካዮ፣ ካብ ኣምላኽ ዝወረደ እንታይ ይበሃል ኮይኑ ንኹሉ ምኽኣል እዩ። ገለ ናይ በይንና ባይብል እዩ ዘለና። ንሓደ ሰብ ብሕማም ተሳቒዩ ምስ ረኣኻዮ፣ ኣብ ሕክምና ከይድካ ዓቕምኻ ስታ ስለ ዝኾነት፣ ካብ ኣምላኽ ዝመጸ ንኹሉ ኣሜን ኢልካ እዩ ዝቕበል ኣይብልን። ኣይብልን። ንሕማም ኣሜን ኣይብልን። ዋ! You see, sometimes ኣቦታትና ሰኣን ፍልጠት ዘየድልን ጌጋን ዝኾነ ፍልጠት ኣጽኒሖምልና እዮም። ኣጆኺ፣ ከኣል እዩ፣ ከምኡ ኢልካ እዩ ዝሕለፍ። መንፈስ ቅዱስ ክትንክፈኪ ከሎኸ ውጽእ እዩ ዝብለኪ። ኣጻናንዑ፣ ኣጻናንዑ ንህዝበይ፣ ኣጻናንዑ። ማራካታያ፣ ካብ መከረኦም ኣውጽዎም፣ ኣብ መከረኦም ኣናገፍዎም። ዋይ፣ ንህዝበይ ኣጻናንዑ። ሃሌሉያ። ኣብ ክንዲ ሓዘን ዘይቲ ሓጎስ። ኣረረረረ። ኣብ ክንዲ ጓሂ ክዳን ምስጋና። ምጽንናዕ ጎይታ እዚ እዩ፣ እቱም ሰባት። ሃሌሉያ። ኣምላኸይ መጸናንዕየይ እስከ በልኒ። ኣምላኸይ መጸናንዕየይ ይበልኒ። ካብቲ ሓደ እቲ መጸናንዒ ዝብል ኣሎስ ፓራክሌቶስ እዩ ዝብሎ። ኣሎስ ፓራክሌቶስ ማለት ድማ ምሳኻ ዝኸይድ ማለት እዩ። ያ፣ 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 ያ። ኣብቲ ትኸድዮስ ምሳኺ ዝኸይድ ክሳዕ መጨረሻ። ኣለኒ መጸናንዒ፣ ኣለኒ ካልኣይ፣ ኣለኒ ደጋፊ፣ ኣለኒ። ሃሌሉያ። ኣለኒ በልያ ነታ ጎንኺ ዘላ። ኣለኒ በልያ። ኣብ ጎነይ ምዃንኪ ተሓጎሲ በልያ። ምኽንያቱ ዝወጽእ ነገር ኣለኒ በልያ። ዝወሃብ ነገር ኣለኒ በልያ። ክትንክፈኪ በልያ። ፓወር ኣለኪ ውሽጥኺ። ሓይሊ ኣለኪ ውሽጥኺ። ራካታያ ንሞት ዝጠሓሰ ሓይሊ ኣለኪ። በዓል ፒንሰን ኢዳሆሳ ዝበሃሉ ናይ ኣምላኽ ሰብሲ ብሓይሊ ድፍለጥ ዝነበረ ሰብኣይ እዩ። ብጣዕሚ ንሓይሊ መንፈስ ቅዱስ ኣብ ኣፍሪቃ ዝገለጸ ሰብኣይ እዩ። ሓደ ግዜ ከገልግል ኢሉ ንኢሮጳ ምስ ከደ ቴሌፎን ተደዊልዎ። ፔንሰን ኢሎሞ፣ በቃ ሓዘን ኣጋጢሙ፣ ኣዲኡ ዓሪፋ። ኣዴኻ ዓሪፋ ኢሎሞ። እንታይ ኢልዎም? ኣዴኻ ዓሪፋ። ኣነ እቲ መንፈሳዊ ዓለም ቸክ ገይረ ኩሉ ደሓን ከም ዘሎ የረጋጊጸ፣ ኣደይ ኣይትዓርፍን እያ ኢልዎም። ሞይታ እኮ ኣዲኡ። ፓወር እስከ በሉ በጃኹም። ሓይሊ ኣለኒ እስከ በሉ። እወ፣ ዓሪፋ እያ ግን ኢሎሞ፣ ስምዑ ኢልዎም። ኣገልግሎተይ ወዲኤ ክሳዕ ዝመጽእ ኢልዎም። ኣብ መቓብር ዘይኮነ ኣብ መደቀሲያ ኣጽንሕዋ ኢልዎም። ክንደይ መዓልቲ ክትጸንሕ ኢኻ? 10 መዓልቲ ክጸንሕ እየ። እሞ 10 መዓልቲ መደቀሲኻ ተጌርናያስ ክትጨኑ እያ ኢልዎም። ስምዑ ኢልዎም። ወላ እንተ ጨነወት መደቀሲ እኮ ናተይ ኢልዎም። ኣሜን። ኣትዋ ስቕ ኢልካ። ኣትዋ ኢልዎም። ኣእትዮማ ደቂሶማ። 10 መዓልቲ ሓሊፉ። ሕጂ እውን ኣይመጽእን እየ፣ ቀጺሉ ኣሎ ኣገልግሎተይ ኢልዎም። ምኽንያቱ ነጊረኩም እየ እኮ። ኣምላኽ ዝኣተዎም ሰባት፣ ኣይ፣ ዳሳጋታ መጺኡ፣ ምስ መጸ፣ ጾምን ጸሎትን እንዳሓዘ እዩ። ሕጂ ክትሓስቡ ጸኒሕኩም፣ ፍሉጥ እዩ። ናብ ጾምን ጸሎትን ኣትዩ ኣሎ፣ ኣብ ቅድሚ ኣምላኽ በኺዩ ኣሎ፣ ገለ ኢኹም ትብሉ ዘለኹም። የለን። የለን። መጺኡ እንታይ ገይሩ ትፈልጡ ዲኹም? ኪድ ኢሉ፣ ማዕጾ ክፍት ኣቢሉ፣ "ማማ፣ መጺኤ ኣለኹ" ኢልዋ። ኣብኣ ኮላ ብድድ ኢላስ፣ "ወደይ፣ እንቋዕ ደሓን መጻኻ" ኢላቶ። ኣሜን። ሓቂ እዩ ዝነግረኩም ዘለኹ። ፓወር ኣለኪ ውሽጥኺ። ክርስትያን ማለት ብሓይሊ መንፈስ ኣምላኽ ደርሚሱ ዝወጽእ እቱም ሰባት። እንታይ ኣምጽኦ ብኽያት፣ እንታይ ኣምጽኦ ንብዓት? ነንባዒኻ ኣንብዕዮ፣ ነጓሂኻ ኣጉህዮ in the name of Jesus። እስከ ፓወር በሉ፣ ፓወር በሉ። ከይጨነወ ጸኒሓ። ሓይሊ ኣለና። መንፈሳዊ ኣዒንትኹም ብዝተኸፈተ መጠን ትፋለጡ ኢኹም። ሓደ ግዜ I remember ናብ ሓደ ዱካን እትው እንዳበልኩ ከለኹ ሓንቲ ጓል ሽወደናዊት ኣይትፈልጠንን እያ፣ ኣይፈልጣን እያ፣ ኣማኒት እያ። ኣብኡ ጸኒሓ። ልክዕ እግራይ ናብቲ ገዛ ምስ ኣተወ እንዳጎየት ናባይ መጺኣ። ልክዕ ምስ ኣተኻስ ሓይሊ ኣትዩ ናብዚ ገዛ ኢላትኒ። Yes, I am Christian. I have power. ኧረ በኢየሱስ ስም። እስከ ፓወር እስከ በሉ። ፓወር እስከ በሉ። ያ፣ ተጠቀሙሉ እቲ ሓይሊ። መዓስ? ኣብ ልዕሊ ዓቕምኺ ዝኾነ ጉዳያት። መከራ በዚሒኪ ኣሎ፣ ኣሰይ ደስ ይበልኪ። ንምንታይ? ሓይሊ ኣምላኽ ክትርኢ ኢኺ። ንፋሳት በርቲዒኪ ኣሎ፣ ኣሰይ ደስ ይበልኪ። ንምንታይ? ሓይሊ መንፈሱ ክትርኢ ኢኺ። ፓወር! ሃሌሉያ! እስከ ሓይሊ በሉ፣ ሓይሊ በሉ፣ ሓይሊ በሉ፣ ሓይሊ በሉ። ዱናሚስ። ሸደባራጋያ ሳታካያ። ኧረ በኢየሱስ። ፓወር። ሎሚ ካብዚ ሓይሊ እዚ ዝተላዕለ ዘይድርመስ ነገር የለን። እስከ ፓወር በሉ። ፓወር። መንፈሱ ኣባይ ከሎ ከም ኩሉ ሰብ ኣብ ምድሪ ክረግጽ፣ መንፈሱ ዝኣክል ኣብ ውሽጥኺ ሒዝኪ ትሓልፍዮ ጎደና ከም ኩሉ ሰብ ዝሓልፎ ክኸውን? ነቨር። እግርኺ ከተማ ምስ ረገጸሲ ከተማ ክናወጽ ኣለዎ። ኣሜን። You have power። ኣሜን። ሓይሊ ኣለኪ። ሓይሊ ኣለኪ። ናይ መንፈስ ሓይሊ ኣለኪ። መንፈስ ቅዱስ መን እዩ ትፈልጥዮ ዲኺ? ጋድ ሂምሰልፍ እኮ እዩ እቱም ሰባት። ኣምላኽሲ ኣባኹም እዩ ዘሎ እቲ ዘረባ። You have God in you። እስከ ፓወር በሉ። ፓወር በሉ። ሎሚ ዝኾነ ሰብ ዘደርምስ ሓይሊ ብህይወቱ ክግለጽ እዩ። ምድርማስ ትፈልጥዎ ዲኹም? ማይ ጂሰስ። ማንም ክሳብ ሕጂ ዘሸገረኪ፣ ህያው ኣምላኽ ምስክረይ ካብ ሎሚ ዘየሸግረኪ። ባህሪ ትበለኒ፣ ልምዲ ትበለኒ፣ ጉዳይ ትበለኒ፣ ጸበባይ ትበለኒ፣ ሎሚ በቲ ባኻ ዘሎ ናይ ጸጋ ሓይሊ ደርሚስካ ክትወጽእ ኢኻ። ጾምን ጸሎትን ኣየድልየካን እዩ፣ እመነኒ። ሕጂ ኢኺ ትጥሕሲ፣ ሕጂ ኢኺ ትወጺ። You have power። መንፈሱ ባኺ ኣሎ። እስኪ ኣባይ ኣሎ እስከ በሉ። መንፈሱ ባይ ኣሎ በሉ። በኢየሱስ ስም በሉ። ክሕዘኒ ዝኽእል በሉ። ሓይሊ በሉ። የለን በሉ። ካብቲ ብዓለም ዘሎ ኣባይ ዘሎ ይበልጽ። ሲምሶን ድማ ኢሉ፣ ማይ ጂሰስ፣ ኣሲሮም ምስ ወሰድዎ ሲ፣ ነቶም ህዝቡ እንታይ ኢልዎም? እስኹም ጥራሕ ኣይትውደቑን ኢልዎም። ምኽንያቱ ንህዝቡ ክትንክፎም ኣይደልን እዩ። ናብኦም ግን ከም ድላይኩም ኣሲርኩም ውሰዱ ኢሉ። ኣሲሮም ምስ ወሰድዎ፣ ኣብ ሰፈር ጸላእቱ ምስ በጽሐ፣ ናይ ሓይሊ መንፈስ ወረዶ ኢሉ። ኣሜን። ፈትሊ ከም ዝበታተኽ ነቲ ገመድ በታተኹ። ኣንበሳ ምስ መጸኸ፣ ማሕስእ ከም ዝሰላላዕ ሰላልዖ። ፓወር። ሲምሶን ካብ ተፈጥሮ ወጻኢ ሓይሊ እዩ ነይርዎ። ሓደ ግዜ ንሲምሶን ናይ ከተማ ማዕጾ ዓጽዮምሉ፣ ማዕጾ ናይ ከተማ ምሉእ በንቂሩስ ተሰኪሞ ናብ ጎቦ ደይቡ። ወይ፣ ኣምላኽ ምስክረይ፣ ሎሚ ዘይትስከምዮ ጉዳይ በንቂርካ ክትስከምዮ ኢኺ ሎሚ። ገጽ ኣይክትቦን ኢኻ ሎሚ። ኧረ ዝሕዘኒ ሰብ ደልየ ኣለኹ ሎሚ። በቃ ኣነ ክብለልኪ ዝቐነየ ጉዳያትኪ ኣታ ስኻ እስከ ፓወር በሉ። በኢየሱስ ስም በሉ። ክነቅል እየ በሉ። ክነቅል እየ በሉ በኢየሱስ ስም። በቃ ኣብ ባህሪኺ፣ ኣብ ህይወትኪ፣ ኣብ መንፈሳዊ ነገራትኪ ምሕላፍ ድዩ ኣቢኪ? ግዲ የብልክን፣ ሎሚ ክትበትኪ ኢኺ። ፓወር! ሃሌሉያ! ዜታሳያ ካታያ ካታያ ሌኮሳታ ባሃዴ ካታያ ሊሬማ ሻምበረዴ ኤስካንዳያ ሌኬቴሲዳባ ካታያ ሬኬጂና ማሳካታ ሆዛ ሲያራ ካታያ። ፓወር! ሃሌሉያ! ፓወር! ሃሌሉያ! ዘነቓንቕ ሓይሊ ኣምላኽ። ፓወር! ሄይ፣ ሄይ፣ ሄይ። ሻካታያ። ኣይ፣ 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 ፓወር! ቃንዛኻ ታሪኽ ኮይኑ ክተርፍ እዩ። ሃሌሉያ! ሎሚ ኢኻ ትወጽእ፣ ሎሚ ኢኻ ትጥሕስ፣ ሎሚ ኢኻ ትነፍር በኢየሱስ ስም። ኣይተቃልሎ መንፈስ ቅዱስ። ኣብ ኣምላኽ እዩ። ሕጂ እዩ ደሳግረካ፣ ሕጂ እዩ መለሶ ኢልካ። እምነት ጽባሕ ኣይኮነን፣ እምነት ሕጂ እዩ። Now faith is። ሃካታሳያ ኮንትራ ዲ ኣስካ ሊቫ ዲያስትሮ ዲ ሃሽከሚያ ናስታ ላካያ ላካያ። ኣያያያያያያያያያያያያ። ኣያያያያያያያያያያያ። ሓይሊ መንፈስ ቅዱስ። ክጸቕጠኪ ከኣልነት ዘለዎ ጉዳይ የለን። ንመንፈሳዊ ህይወትኪ ክሕዝ ዓቕሚ ዘለዎ ጉዳይ የለን። ከሸግረካ ዝኽእል ባህሪ የለን። ሎሚ ከተሸግሮ ኢኻ in Jesus name። ላፍረዲ ኣስካዲያ ራባታያ። ዝኾነ ዝሓልፍ ብርሃን ኣሎ። ኣብ ጎንኻ ዘሎ ሓዞ ሓንሳብ በጃኻ። ዝኾነ ዝተሓላለፍ ነገር ኣሎ። እቱም ሰባት ኣብ ጎንኻ ዘሎ ሓዞ ሓንሳብ ሪካታሳየ ሌኬቴ ሴኬቴ ፓሪያ ቫንድረ ዲ ኣስኬ ዢለ ኬንድረ ዲ ኣስካ ሌኬ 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 ሎራማ ሳንዳራባ ሳንዳ ሪበንደ ሪቦ ሳንዳራባ ዲያራቦ ሳንዴ ሪቦ ሳንዳራባ ሲንደረበ ሪባራጋንዳ ሼው ማቤካ ያ ያ ያ። ሓይሊ፣ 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 ሓይሊ። ሶያ ባሳታያ ራባዬ። Take it in the name of Jesus. Take it in the name of Jesus. Take it in the name of Jesus. ሎሚ ክትወፂ፣ ሎሚ ክትጥሕሲ፣ ሎሚ ኢኻ ትቕየር ሓወይ ናተይ። ሎሚ ኢኻ ልዕሊ መንፈስካ ትወፅእ። ሎሚ ኢኻ ልዕሊ ፀገምካ ትወፅእ። ሎሚ ኢኺ ልዕሊ መከራኺ ትወፂ። ፓወር። ሌቶሳቴ ኮሳቲያ ሎሳታ ሌኮሳታ ባዬ ካታዬ ዢካታንድሬ ኤስካንደራቦ ሳንዴ ራካታዬ ራካታዬ ሊኮሳንድረ ዲ ሃስካንድረ ዲ ሄስኬ ዢኣካንድረ ዲ ኤስከንዲራ ባጋንዳ ሌከንደ ሪባ ሳንዴ። Take it, take it, take it, take it. Power, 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 power. ያ ያ ያ ያ ያ። ሮቴ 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 ዤካታሳ ታካያ ሬካታሳያ ካታያ ሬካባሻ ታካያ ሌካሴፋ ሬካሳታዬ ራቴካሳታዬ። ፓወር። Glory, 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 glory. ዤራባሳታዬ ሌካታሳባዬ ራፓጄሳታዬ ካንድረዴ ኤስካንዴ ሊባ ሳንዴ ዢለበሲቴ። እሳት፣ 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 እሳት። ሌኬዲራባሳታ ራካታያ ካታያ ሬኮቶ ሳንድረዴ ኤስኬ። Thank you, Lord. Thank you, Lord. Thank you, Lord. Thank you, Lord. ሻቦንዲያ ሳንድራዲ ኣስካንዳ ጄካንድረዲ ኤስካንድረዲ ኣስካ ላካንድረዲ ኣስካንዳ ላባጋያ ዴኬ ሳንድረዲ ኣስካ in Jesus' mighty name. ሃሌሉያ። ሓይሊ እስከ በሉ። ሓይሊ። ሄሄ ሄሄ ሆሆ ዛካ ቶራ ዲቫን ትራዴስኬ ሌኬጂያ ፕረዲ ኣስካ ዲያላባዬ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ኣሜን፣ ኣሜን፣ ኣሜን። እስከ ሓይሊ በሉ። ሓይሊ ኣለኒ በሉ። ሎሚ መዓልትኺ እዩ። ሎሚ ግዜኺ እዩ። ሎሚ ኣባኺ ዘሎ ሓይሊ ተስተውዕልሉን ትጥቀምሉን ግዜኺ እዩ። ሎሚ ርእስኺ ተቕንዕሉ ግዜ እዩ። ሎሚ ብንፋሳት ትደንሉ ዘይኮንክስ ንፋሳት ተድንንሉ ግዜ እዩ። ኣሜን። ዝኾኑ ሰባት ብናይ ሓይሊ መንፈስ ንገለ ነገሮም በቲኾም ዝወፁ ሰባት ሎሚ ኣለዉ። ምኽንያቱ ኣምላኽ ንዓኺ ክልውጠኪ እዩ ምፂእኪ ናብዚ ቦታ። እስኺ ኸዓ እዚ ሓይሊ ተዓጢቕኪ ከይድኪ ነገራት ክትገላብጥ እዮም ኢኺ። እስኪ I love you Jesus በሉ። ኣሜን፣ ኣሜን፣ ኣሜን። ሃሌሉያ። ስለዚ ካብ ሎሚ ንደሓር ንጸጋ ኣምላኽ ተጠቀሙሉ። ኣብቲ ዝብርትዐኪ፣ ኣብቲ ትስነፍሉ ግዜ ነቲ ባኺ ዘሎ ናይ እግዚኣብሔር ጸጋ ተጠቀሙሉ። እስከ ናይ መጨረሻ ሓደ ጥቕሲ ከንብበልኩም እየ፣ ናብ ጸሎት ክንከይድ ኢና። ኢሳያስ 40። ጎይታ ምሳኽን እዩ። ጎይታ ምሳኻ እዩ። ከበርትዓካ ምሳኻ እዩ። ሓይሊ ክኾነካ ምሳኻ እዩ። ንሱ ንዓኻ ኩሉ ግዜ ቅሩብ እዩ። ከተውድቐኒ ኢልካሲ ኣዚኻ ደፋእካኒ ኢሉ። እግዚኣብሔር ግና ደገፈኒ። ንኸይንወድቕ ኣጽኒዑ ክሕዘና ንሱ እሙን ኢልዎ። ብደገ ክትረኣዩ ከለኺ ዝወዳእኺ ክትመስሊ ትኽእሊ ኢኺ፣ ግን ኣይወዳእኽን፣ ትጅምሪ ኢኺ ዘለኺ። ሃሌሉያ። ካብ 27 ክሳብ 31። ሶሪ፣ ኦኬ። ኢሳያስ ምዕራፍ 40። ኣታ ያዕቆብ፣ ከመይ ደኣ ከምዚ ትብል? ኣታ እስራኤልሲ፣ ከመይ ኢልካ ኢኻ መገደይ ካብ እግዚኣብሔር ሕብእቲ እያ፣ ፍርደይ ከኣ ካብ ኣምላኸይ ሓሊፉ እዩ ኢልካ ትዛረብ? እቲ ንወሰናት ምድሪ ዝፈጠረ እግዚኣብሔር ዘለኣለማዊ ኣምላኽ ከም ዝኾነ፣ ከም ዘይደክም፣ ከም ዘይሕለልን ኣእምሮኡ ከም ዘይምርመርን ኣይትፈልጥንዶ? ኣይሰማዕካንዶ ኢኻ? እግዚኣብሔርሲ ኣይደክምን ኢልዎ። እግዚኣብሔርሲ ኣይሕለልን ኢልዎ። ጸጋ ኣምላኽ ከመይ ከም ዝገብረኪ ረኣዮ ሕጂ። ንድኹም ኢልኪ ሓይሊ ይህብ፣ ንስኑፍከ ብርትዐ ይውስኽ። ኣጉባዝ ይደኽሙን ይሕለሉን ብዓቕሞምን ብሓይሎምን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግን፣ እቶም ኣብ ጸግኡ ዝውከሉ ግን፣ እቶም ኣብ መንፈስ ቅዱስ ዝእመኑ ግን፣ ከም ንስሪ በኽናፍ ይድይቡ፣ ይጎዩ እሞ ኣይደኽሙን፣ ኣይሕለሉን፣ ይኸዱ እሞ ኣይደኽሙን። እንታይ ይብል ኣሎ ተረዲእኩሞ? ኣምላኽሲ ኣይደክምን ኣይሕለልን ኢልዎ። ጸጋ ኣምላኽ ዝጠዓመኸ ከም ናይ እግዚኣብሔር እሱ ኸኣ ኣይደክምን ኣይሕለልን እዩ። ምኽንያቱ ጸጋ ሓይሊ ኣምላኽ ከም ትጥቀመሉ እዩ ዝገብረካ። ኣይትደክምን ኣይትሕለልን። ቀጺሉ ኸ እንታይ ኢሉ? በኽናፍ ንስሪ ንላዕሊ ይወጹ። በኽናፍ ንስሪ ንላዕሊ ይወጹ። በኽናፍ ንስሪ ንላዕሊ ይወጹ ማለት ንስሪ ንፋስ ምስ መጸ እዩ ንላዕሊ ዝወጽእ። ንስኺ ኸኣ ንፋሳት ኣብ ዝመጽዎ ግዜ መሊስኪ ኢኺ ንላዕሊ ትወጽኢ። ረረረረረረረረ። ንስሪ ብንፋስ ኣይደሃልን እዩ። ምኽንያቱ ልዕሊ ንፋስ ዘውጽእ መንገብገብ ከም ደለዎ ይኣምን እዩ። ጸጋ ኣምላኽ መንገብገብኪ እዩ። ጸጋ ኣምላኽ ክንፍኺ እዩ። ካብ ሎሚ ነዚ ክንፊ እመንዮ። ላዕሊ ላዕሊ ክትርኢ ክትጅምሪ ኢኺ። ላዕሊ ላዕሊ ክትወጺ ክትጅምሪ ኢኺ። እዚ ጸጋ ነቦታትኪ ልዕሊ ንፋስ ኣውጺእዎም እዩ። ሎሚ ግን ናትኪ ግዜ እዩ። እስኺ ኢኺ ሕጂ ብላዕሊ ትወጺ። ላዕሊ ናትኪ እዩ። ላዕሊ ናትኪ እዩ። ልዕሊ ንፋስ ምውጻእ ናትኪ እዩ። ኣነ ዝኾነ ሰብ ብጸጋ ኣምላኽ ዝወጽእ ኣሎ ኣብዚ ቤት። ሃሌሉያ፣ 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 ሃሌሉያ። እስከ ነቲ ብጎንኻ ዘሎ ሓንሳብ ጨብጦ። ሃሌሉያ። ላዕሊ ናትካ እዩ በሎ። ላዕሊ ናትካ እዩ በሎ። ላዕሊ ናትካ እዩ በሎ። ላዕሊ ናትካ እዩ በሎ። እስከ ስለ ልዕልና ጸልዩ ሓንሳብ። ሺዳ ኮያ። ላዕሊ ናትኪ እዩ። በኽናፍ ንስሪ ይወጹ። ኣይሕለሉን እዮም፣ ኣይደኽሙን እዮም። ይኸዱ ኣይሕለሉ፣ ይጎዩ ኣይደኽሙ። በኽናፍ ንስሪ ግን ንላዕሊ ይወጹ። ሓወይ ሎሚ ልዕሊ ሽግርካ ክትወጽእ ኢኻ። ሓፍተይ ሎሚ ልዕሊ ጉዳይካ ክትወጽእ ኢኺ። ሎሚ ብሓይሊ ጸጋ በኽናፍ ንስሪ ክትወጽእ ኢኺ።